እግዚኣብሔር ይመስገን። እምበኣርከስ እሱ ካብ ኮነ ምዕራፍ ዘኍልቍ ምዕራፍ 14 ቁጽሪ 14 መበገሲ ንግበር እሞ ፈጺምካ ምስዓብ ዝብል ኣድራሽ ኣርእስቲ እዩ ዘለኒ። ፈጺምካ ንእግዚኣብሔር ኣምላኽ ምስዓብ። ፈጺምካ ምስዓብ። ፉል ታይመር ምዃን ማለት እዩ። ፕሬዝ ጋድ። ፈጺምካ ምስዓብ እስኪ በሉ። እታ ናይ መጀመርያ መዓልቲ ልቢ እቶም ንእግዚኣብሔር ዝደሊ ይተሓጎስ፣ ፍንጭሕ። ኣሜን ዶ? ንኣምላኽ ብምቕዳምኩም፣ ንኣምላኽ ብምስዓብኩም ዓሻታት ኣይኮንኩም። ጎይታ ይመስገን። ከማን እቲ ጥበበኛ ናይዚ ዓለም መን እዩ ተተባሂሉ፣ መጽሓፍ ቅዱስ ብናይ እግዚኣብሔር ቃል ክትርእዩ ከለኹም፣ ጥበብ ናይ ጠቢባን ምእንቲ ክሓፍርሲ፣ ዕሽነት ናይዚ ዓለም እዚኣ እግዚኣብሔር መሪጹ። ስለዚ ዓሻ ዝኾንካ እንድሕር መሲልዎም ዓለም፣ ንስኻ ትጠብብ ካብቶም ናቶም ጥበብ። ዋው! የሱስ ጎይታ እዩ። ምኽንያቱ ጥበብ ናይ ጠቢባን ምእንቲ ክሓፍርሲ፣ እግዚኣብሔር ዕሽነት ናይዚ ዓለም እዚኣ መሪጹ። ስለዚ ዓሻ ክመስለካ ክእል፣ ሰብ ከምኡ ክብለካ ክእል። ኣንታ ንስኻስ ካልእ ትብሎ የብልካን እዩ። ኣንቲ ንስኽስ ካልእ ትብልዮ ዶ የብልክን እዩ። But you are in the right track። ኣሜን ይብለኩም። ኣብ ጽቡቕ ብቶም ንእግዚኣብሔር ዝደሊ ይተሓጎስ። ምኽንያቱ ካብ ኣምላኽ ዓስቢ ስለ ዘለና። እዚኣ እታ ናይ መጀመርያ። ካልኣይ ድማ ዝተዛረብናላ እንታይ እያ? ንኣምላኽ ብምፍላጥ ምዕባይ። ክንዓቢ እግዚኣብሔር ደልየና እዩ። ቆልዑት ጥራሕ ኮይንና ክንነብር ኣይንደልና እዩ። ኣሕዋተይ፣ ክርክር፣ ባእሲ፣ ዝተፈላለየ ዘይምስምማዕ ኣበይ እንተልካ ኣብ ቁልዕነት እዩ። ኣብ ቁልዕነት እዩ። ኦፍ ኮርስ ከም ናይ ቁልዕነት ተዝኸውን ከኣ ጽቡቕ ነይሩ። ከም ቆልዓ ንሓስብ፣ ዝገርም ድማ እንደገና ከኣ ከም ዓበይቲ ከኣ ነምርር። እምበር ቆልዓ ኣይመርርን እኮ። ቆልዓ ኣይመርርን እዩ፣ ምሽ? የባእሰካ እምበር ኣይባእስን። ባይዘወይ ብቆልዑት ከይትባእሱ፣ ኦፍ ኮርስ እዚ እኳ ኣይባእሰካ እንደዛ ዓዲ። ቆልዓ ተተባኢሶም ሰባት በቃ እሱ እዩ ሕማቕ። ምኽንያቱ ዳሕራይ ጽንሕ ኢሎም ከኣ ክጻወቱ ብሓንሳእ ትርእይዎም ማለት እዩ። ስለዚ ዝተበገስኩሉ ሓሳብ እንታይ እዩ? ባእሲ ክርክር ዘሎ ኣብ ቁልዕነት እዩ። ኣብ ቁልዕነት እዩ። ውድድር ዘሎ ኣብ ቁልዕነት እዩ። ስለዚ ቆልዑት ክንከውን ከኣ እግዚኣብሔር ኣይደልን እዩ። ክንዓቢ እግዚኣብሔር ደልዩ። ንዕኡ ብምፍላጥ፣ ንዕኡ ብምፍላጥ ክትዓቢ ከለኻ ማንነትካ ኢኻ ትፈልጦ። ኣሜን ዶ? መን ኢኻ ንስኻ ብክርስቶስ ትርዳእ ማለት እዩ። እግዚኣብሔር ይመስገን። ስለዚ ንኣምላኽ ብምፍላጥ ንዕበ፣ ክንዓቢ ከኣ ብሕልፊ ንኣምላኽ ንምፍላጥ ክልተ ስቴፓት ዝወሰድናዮ፣ ሓደ ምምላስ፣ ምምላስ፣ ምምላስ ዝብል ዓብዪ ኣርእስቲ እዩ። እግዚኣብሔር ይመስገን። ክንዓቢ ተኾይንና ክንምለስ እዩ ዘለና። ጎይታ ይመስገን፣ ናብ ኣምላኽ ማለት እዩ። እታ ካልኣይቲ ድማ ክንስዕቦ እዩ ዘለና። ሕጂ ክንስዕቦ ከለና ግን ከመይ ጌርና ንስዓቦ? ምስዓብ ማለት ንሱ ቀቅድሜኻ ክኸይድ፣ ንስኻ ከኣ ደድሕሪኡ ክትከይድ ዘይኮነሲ፣ ፍጹም ዝኾነ ምስኡ ስምረት ክህልወካ፣ ሕብረት ክህልወካ፣ እዚኣ ተዘራሪብናላ ነይርና ማለት እዩ። ስለዚ እቲ ሕብረት ኣብ ዝብል ፈጺምካ ምስዓብ ከኣ ሎማዓንቲ ከኣ ኣብዚ ቦታ እዚ እግዚኣብሔር ክዛረብ፣ እዚ ቃል እዚ መልእኽቲ ይብልና ኣሎ። ኣሜን። ጎይታ ይመስገን። ስለዚ ፈጺምካ ምስዓብ ንምንታይ? ምኽንያቱ ፈጺምና ብምስዓብ በረኸትና ንዕቅብ ኢና። ኣሜን። ፈጺምና ብምስዓብ ድማ ሰላምና ንዕቅብ ኢና። ፈጺምና ብምስዓብ ድማ ኣከባቢና ንጸልው ኢና። ፈጺምና ብምስዓብ ድማ ቤተሰብና ብክርስቶስ የሱስ ክውረሱ፣ ንክርስቶስ ክፈልጡ ንገብር ኢና። ናይ መብዛሕትኡ ሰብ ሽግር እንታይ እዩ? መብዛሕትኡ ሽግር ንሱ ኣማኒ ኮይኑ ካልኦት ዝስዕብዎ ኣመንቲ ዘይምህላው ተኢልና፣ ምናልባት ኣብ ህይወት ሕቶ ከይህሉ እዩ። ኣብ ህይወት ሕቶ ከይህሉ እዩ። ሎማዓንቲ ግን እቲ ሕቶ ናይ ህይወት ክለዓል እዩ። በቲ መንገዲ እቲ ኸኣ እግዚኣብሔር ቤተሰብና ድዩ፣ ንፈልጦም ሰባት ድዩ፣ መቓርብትና ድዩ፣ ንዕኡ ብምፍላጥ ክምሉ እዮም። ኣሜን ይብል ኣሎ። ዘኍልቍ 14:24፣ ባርያይ ካሌብ ግን ካልእ መንፈስ ስለ ዝነበሮ፣ ፈጺሙ እውን ስለ ዝሰዓበኒ፣ ናብታ ኣትይዋ ዝነበረ ሃገር ከእትዎ እየ፣ ዘርኡ ኸኣ ክወርሳ እዩ። እግዚኣብሔር ይመስገን። ፈጺሙ ስለ ዝሰዓበኒ፣ ምስክር ኣምላኽ እዩ። ፈጺሙ ስለ ዝሰዓበኒ፣ ጎይታ ይመስገን። ሎማዓንቲ እግዚኣብሔር እንተዝርእየካ፣ እግዚኣብሔር እንተዝርእየኪ፣ እግዚኣብሔር እንተዝዛረበክስ እንታይ ኢሉ ይዛረበካ? እንታይ ኢሉ ይዛረበኪ ይኸውን? ፈጺሙ ስዒብኒ ዝብል ቃል ብጣዕሚ ኣገዳሲ ነገር እዩ። ፈጺሙ ስለ ዝሰዓበኒ፣ ናብታ ኣትይዋ ዝነበረ ምድሪ ከእትዎ እየ። ንሱ ጥራሕ ከኣ ኣይኮነን፣ ዘርኡ ከኣ ክወርስ እዩ። ኣሜን ይብል ኣሎ። ብሕልፊ ናይ ታሪኽ፣ እዛ ታሪኽ እዚኣ ትፈልጥዋ እያ። ነታ እግዚኣብሔር ተስፋ ዝሃቦም መዓርን ጸባን እተውሕዝ ምድሪ ክስልልዋ ዝተላእኹ 12 እዮም ነይሮም፣ ካብ ነገድ ሓደ ማለት እዩ። እቶም 10 ዝተዛረብዎ ዘረባ ነይሩ። እዚኦም ክልተ ኸዓ ካሌብን እያሱን ከዓ ዝተዛረብዎ ዘረባ ነይሩ ማለት እዩ። ስለዚ እግዚኣብሔር ዘረባ ጃጅ ይገብር እዩ። ዘረባ ጀጅ ይግበር እዩ። ጀጅ ይግበር እዩ እስኪ በሉ። ይግበር፣ ይምዘን እዩ። ስለዚ ዘረባኻ ወይ ኣብ ቅድሚ እግዚኣብሔር እዚ ሰብ ፈጺሙ ስዒብኒ ከብል እዩ፣ ወይ ድማ እዞም ሰባት እዚኣቶም ክሳዕ መዓስ እዮም ዝንዕቁኒ የብለካ ማለት እዩ። ብዘረባ ሓደ ሓደ ግዜ ሰይ ክሌም ኢት ክበሃል ከሎ ዘይናትካ ክሌም ኣይትግበር እምበር ቃል ኣምላክ ክሌም ተጌርካ that is very good። ኣታሕዠኩም እዚ ክሌም ኢት ማለት ሰይ ኢት ዝበሃል ነገር ናይ እምነት እንታይ? ኮንፌሽን is very good። ናይ ሰብ መኪና ግን ኣይኮነን። እዛ መኪና እዚኣ ናትያ ጂሰስ ኔም ተኢልካ ሰበበን ሟርተኛ እያ ትበሃል። ነገር ግን ቃል ኣምላኽ ኮንፌስ ክንገብሮ ግን ኣሎና። ኢየሱስ ጎይታ እዩ። እስኪ ቃል ኣምላኽ በሉ። ቃል ኣምላኽ እዩ ኮንፌስ ዝግበር። ነቲ ቃል ኣምላኽ መመሊስካ ሰይድ በሎ። ጎይታ ይመስገን። በቲ ከምቲ ቃል ዝበለካ ከምኡ ስለ ዝኾንካ። ኣሜን እብል ኣለኹ። እግዚኣብሔር ይመስገን። ኣነ ድኹም እየ ካብ ትብል ቃል ኣምላኽ እቲ ድኹም እየ ዝብል ንሱ ብርቱዕ እየ ይበል ስለ ዝበለ ኣነ ብርቱዕ እየ ብክርስቶስ ክትብል ከለኻ that's confession ዝበሃል ማለት እዩ። እግዚኣብሔር ዝተመስገነ ይኹን። ስለዚ ብቃላት ሓደ ሓደ ግዜ ከምኡ ማለት እቲ ኤክስትሪም ስለ ዝኸይድ ነቲ ኤክስትሪም ጸሊኦም ሰባት ነዚ ቃል ምዝራብ ወይ ከዓ ኮንፌስ ምግባር ይቃወምዎ እዮም። ኣብዚ ቃል እዚ ግን ክትርእዮ ከለኹም እግዚኣብሔር ነቲ ኮንፌስ ዝገበርዎ ቃል እዩ ጃጅ ገይሩ። እቶም 10 ኢሎም ኣንሕና ኣብ ቅድሚኦም ክንርአ ከለና ኢሎም ኣብ ቅድሚኦም ብዓይኖም ክንሪኦ ከለና ርእስና ኣናብጥ ኮይኑ ተራእዩ። ንሳቶም ድማ ከክንዲ ገለ ዝኾን ደቂ ዔናቅ ዝበሃሉ ኣለዉ። ክበልዑና እዮም፣ ክሰትዩና እዮም፣ ክውሕጡና እዮም ኢሎም። በል ክትወሓጡ እንድሕር ኢልካስ በቃ ትወሓጡ ኢኹም ማለት እዩ። ነዚኣቶም ከኣኒ ኣይ ብዓይኒ ሰብ ካብ ንርኢ ብዓይንና ክንርኢ ይግብኣና ስለ ዝኾነ ኣብ ቅድሚ ዒንትና ክንሪኦም ከለና ንሳቶም እንጀራና እዮም። ኣንበጣ ኣይኮናን ኣብ ቅድሜና። ናይ ቃላት ስፔሊንግ ኤረር ኣይትግበሩ ኢሎም። ከመይ ማለት ስፔሊንግ ኤረር? ኣንበጣ ክትብሉ፣ ኣንበጣ ዝበልኩሞስ ኣንበሳ ክትብሉ ከይከውን። ኣንሕና ኣብ ቅድሚኦም ኣንበሳ እምበር ኣንበጣ ኣይኮናን። ኣተሓሸኩም። ስለዚ ብቃላት እዩ ነይሩ እቲ ዘረባ ማለት እዩ። እግዚኣብሔር ድማ ጃጅ ገይሩ ማለት እዩ። እዞም ሰባት እዚኣቶም ኣየኽብሩንን ኢሎም፣ እዞም 10 ማለት እዩ። ባርያይ ካሌብ ግን ኢሉ፣ ንኢያሱ እውን ከምኡ ክኸውን እዩ። ባርያይ ካሌብ ግን ፈጺሙ ስለ ዝሰዓበኒ፣ ፈጺሙ ምስዓቡ ብምንታይ እዩ ተፈሊጡ? በቲ ዝተዛረቦ ዘረባ እዩ። ኣጸቢቕና ንኽእላ ኢና እሞ ንደይብ ደኣ ንውረሳ። ንሳቶም ኣብ ቅድሜና እንጀራ እዮም ደኣ እምበር ኣንሕና ኣብ ቅድሚኦም ኣንበጣ ኣይኮናን ኢሉ ተበጊሱ። ኣሜን ዶ? ነዚ ቃል እዚ ድማ እግዚኣብሔር እንታይ ኢልዎ? ባርያይ ካሌብ ግና ፈጺሙ ስለ ዝሰዓበኒ። ሕጂ ፈጺሙ ንኽስዕብ ካብቲ ዝገበሮ ሓደ ኣብዚ ቃል እዚ ዝተዛረበ እንታይ እዩ? ካልእ መንፈስ ስለ ዝነበሮ እዩ ኢሉ እግዚኣብሔር። እግዚኣብሔር ሲ ካልእ መንፈስ ነይርዎ ንካሌብ ኢልዎ። እስኪ በልዋ እዚኣ ቃል እዚኣ። ንካሌብ ሲ ካልእ መንፈስ ነይርዎ እንድሕር ኢሉ እግዚኣብሔር ብዓቢኡ ሰለስተ ዓይነት መንፈስ እዩ ዘሎ። ናይ ሰብ መንፈስ ኣሎ፣ ናይ ኣጋንንቲ መንፈስ ኣሎ፣ ናይ እግዚኣብሔር መንፈስ ኣሎ። ስለዚ ናይ እግዚኣብሔር መንፈስ እግዚኣብሔር ባዕሉ ክዛረብ ከሎ ካልእ መንፈስ እዩ ዝብሎ ዘሎ። ኦኬ፣ ናይ ሰብ መንፈስ ከዓ ኩላቶም ናይ ሰብ መንፈስ ኣሎ። ግን ፍልይ ዝበለ ነገር እዞም ሰባት እዚኣቶም ዘዛረቦም ኣጋንንቲ ከም ዘይኮነ ርጉጽ እዩ። ግን እቲ ካልእ መንፈስ ዝብሎ ደኣ እሞ እንታይ እዩ ኢለ ክሓስብ ከለኹ፣ ነቲ ካልእ መንፈስ ዝበሃል ነገር ምፍታሑ ኣገዳሲ ኮይኑ ማለት እዩ። ስለዚ ካልእ መንፈስ እዩ ነይርዎ፣ ምእንታን ፈጺሙ ክስዕብ ዝገበሮ ዝብል ነገር እንታይ ኢለ ክሓስብ ከለኹ፣ ክርኢ ከለኹ፣ ብዛዕባ ካልእ መንፈስ እንታይ እዩ ክብል ከለኹ፣ ካልእ መንፈስ ማለት ኣብ ልዕሊ ካሌብ ዝነበረ ፍሉይ ዝበለ ኣረዳድኣ ማለት እዩ። ተወዲኣ። That's it። ፍሉይ ዝበለ ኣረዳድኣ። ሰብ ከም ዝርድኦ ኣይኮነን ኩነታት ዝርድኦ። ካሌብ ማለት ፍሉይ ዝኾነ ኣረዳድኣ እዩ ዘሎ። ኣተሓሸኩም። ፍሉይ ዝኾነ ምርዳእ እዩ ዘሎ። ፍሉይ ዝኾነ ምርዳእ። ብዛዕባ ጸላእቱ ክርኢ ከሎ፣ ጸላእቲ ብዝርእይዎ ዓይኒ ወይ ጸላኢ ብዝርእዮ ኩነታት ዘይኮነሲ፣ ብቃል ኣምላኽ መሰረት ካብቶም ካልኦት ከም ኩሉ ኣይኮነን ንሱ ዝኸውን፣ ብጅምላ ኣይኮነን ዝሓስብ። ብጅምላ ኣይሓስብን እዩ እስኪ በሉ። ብቮት ኣይሓስብን እዩ ማለት ከዓ እስኪ ብዙሕ ሰባት እንታይ ይብሉ ኣለዉ? ብዙሓት ሰባት ሲ፣ እዚ ነገር እዚስ ከምዚ ይብሉ ኣለዉ። ኣንሕና ኸዓ ንበሎ ዶ? ኣይብሉን እዮም። እንታይ ደኣ ፍልይ ዝበለ ምርዳእ እዩ ዝሕዝ። ኣንታ ሕሸኩም። ብሕልፊ ማርቲን ሉተር ድዩ ከምኡ ኢሉ። ዓለም ብምሉእ ኣጌንስት ሚ እንተ ዝትንስእ፣ እግዚኣብሔር በይኑ ምሳይ ተኾይኑ ግን I am majority. Praise God! ኣነ ማጆሪቲ እዩ። በይኑ ሓደ በይኑ ሰብሲ ብምሉእ ዓለም ከም ልዕሊኡ ክትሳእ እዩ። ተተስአት ግን ኣይግድሸንን እዩ። ኣተዓዠኹም። ሰብ ብምሉእ ተዝትስኣኩም ሕጂ ስለ እምነትኩም እንታይ ምበልኩም? ኦይ ኣነ ተጋግየ ክኸውን ኢኹም ትብሉ ምሽ? እሱ ግን ኩሉ ሰብ እንተ ኣጌንስት ናተይ ተዝለዓል፣ ሓደ እግዚኣብሔር ግን ብሳይደይ ደው ተዝብል፣ I am the majority. ኣተዓዠኩም። I am the majority. Praise God. ፍልይ ዝበለ ምርዳእ ማለት እዩ። ፍልይ ዝበለ ምርዳእ ብዛዕባ ርእስኻ ሲ ኩነታት ከም ዝብለካ ዘይምባል ማለት እዩ። ኣሜን ይብለልኩም ኣለኹ። እግዚኣብሔር ይመስገን። ወላ እውን ስለ ምርዳእ ሓደ ሓደ ግዜ ንመጀመርታ ግዜ ዝመጽኹም ሰባት እዚ ኣስተውዕልዎ ኢኹም። ናብ እምነት ናብ ክርስቶስ የሱስ ምስ መጻኻ ዘረባ እንድሕር በዚሕካ፣ ሓደ፣ ክልተ፣ ሰለስተ፣ ስለ ዘረባ ኢልካ ክትሓድግ ኣይግባኣካን። ምኽንያቱ እቲ ዝዓበየ ኣምላኽ ምሳኻ ክኸውን እዩ ዘገድስ። ዓለም ብምሉእ ምሳኻ ኮይና ሓደ እግዚኣብሔር ምሳኻ ተደየለስ እንታይ ይጠቕመካ? ሰብሲ ዓለም ብምሉእ እንተዝጠቅም ንርእሱ ግን እንተዘጥፍእ እንተዘይረብሕ እንታይ ይጠቕሞ እዩ? ጠቅም ይኽእል ዶ ኣሕዋተይ? እስኪ ጠቅምን ይበል። ያ፣ ስለዚ ኣረዳድኣ ምስትኽኻል ምዕራይ ማለት እዩ። ካልእ መንፈስ ማለት ፍሉይ ዝበለ ምርዳእ። ፍሉይ ዝበለ ምርዳእ እስኪ በሉኒ። ጎይታ ይመስገን። ዝተፈለየ ኣረኣእያ ማለት እዩ። ዝተፈለየ ኣረኣእያ። ሰብ ከም ዝርኢ ኣይኮነን ዝርኢ ኢለኩም እዩ። ወላ እውን እቶም ሰባት 10ኦም ከምቲ ዝበልኩኹም ብዓይኒ ጸላእቶም ኣትዮም እዮም ርእሶም ዝርእይዎ። ብዓይኒ ጸላእቶም እቱ ኢሎምስ ኣብ ቅድሚ ዒንቶም ኣንሕናስ ከም ኣንበጣ ኢና ኢሎም። መን ኣብ ዓይንቲ ጸላኢኻ ኮንካ ርእስኻ ርኣይ ኢሉካ? ንስኻ ብቓል ኣምላኽ መሰረት ኢኻ ክትርኢ ዘለካ። ኣተዓዠኩም። ኣብ ቅድሚ ዒንቶም ክንረአ ከለናስ ኣንበጣ ኢና። ኣንበጣ እኳ ገጅፍ ብዓይኒ ጸላኢኻ እንድሕር ተራኢኻ ደኣ። ነገር ግን ብዓይኒ ቃል ኣምላኽ ክትረአ ከለኻ ግና ንስኻ ኣንበጣ ዘይኮንካስ ኣንበሳ ኢኻ። ኣተዓዠኩም። ኣንበሳ እንታይ ይወልድ? የሱስ ኣንበሳ ይበሃል። ኣተዓዠኩም። ካብ መንፈስ ዝተወለደ መንፈስ እዩ ካብ በለ፣ ካብ ኣምላኽ እግዚኣብሔር ይመስገን። ካብ ኢየሱስ ዝተወለደ፣ ካብ ኣንበሳ ዝተወለደ ድማ ኣተዓዠኩም። እምባሕ በሉ። ጎይታ ይመስገን። ስለዚ ጸላኢ ክንርኢ ክገብረና ክደሊ ከሎ ብዓይኒ ኩነታት፣ ብዓይኒ ጸገማት፣ ብዓይኒ ጸላኢ ርእስና ክንርኢ ይደልየና። እግዚኣብሔር ከኣ ክንርኢ ክገብረና ክደሊ ከሎ ፍሉይ ዝበለ ኣረኣእያ። ኣሜን። ኢቭን ዝተቐበልኩሞ ቃል ተስፋ እንድሕር ኣልዩኩም፣ ኣረዳድኣኹም ብዛዕባ እቲ ቃል ኣምላኽ ወይ ብዛዕባ እቲ ቃል ተስፋ ኣምላኽ ከም ዝርእዮ ተራእዩ፣ ከም ዝርእዮ ረኣይዎ። ንኣብነት ተፈዊስካ ኢኻ ተኢልካ፣ እቲ ዝተፈወሰካ ቃል ንዕኡ ሓዞ። ኣሜን። ስለዚ ገለ ነገር ክስምዓካ ከሎ ኖ፣ ኖ ትብል። ኣነ ብስምብራቱ ሓወይ ከሳሳ መጸካ ከሎ፣ ብሕልፊ ብዙሕ ግዜ ብሓጢኣት ብዙሕ ነገር ምስ ገበርካ፣ ናብ ቤት ኣምላኽ ምስ መጻኻ፣ ንስኻ ተባሂልካ ኣማኒ እንዲ ክብለካ፣ ኣነ ደኣ ኣማንን ፈረቓን ትብል። ብኸመይ ተልካዮ? ብደም ናይ ኢየሱስ ክርስቶስ ኣነ ነጻ እየ። ደም ናይ ኢየሱስ ክርስቶስ ካብ ሓጢኣት ኩሉ የንጽህ እዩ። ብሕልፊ ኣብዚ ቦታ እዚ ቅድሚ 10፣ ቅድሚ 9 ዓመት፣ 9 ስጋብ 10 ዘሎ ዓመት፣ ኦልሞስት ናብ 10 ዓመት ዝኸይድ ዘሎ ጉዳይ ስለ ዝኾነ፣ ኣብ ህይወታ ዘጋጠመ ሓደ ሽግር ነይሩ እሞ፣ ብምኽንያት እቲ ሽግር ከኣ ዝወሰደቶ ስጉምቲ ኣሎ። ካብኡ ኣትሒዙ ኣብ ህይወታ ሓያል ዝኾነ ጣዕሳን ሓያል ዝኾነ ድማ ናይ ክሲ ነገራት፣ ኣእምሮኣ ዕረፍቲ ዝኸልኣ ሰብ ኣላ። እግዚኣብሔር ግን ሓጢኣትኪ ይቕረ ኢለልኪ እየ ኢሉኪ። ኣሜን። ስለዚ ከሳሲ ዝመጽእ፣ ሒዝዎ ዝመጽእ ዘሎ ፋይል እንታይ ዓይነት ፋይል እንተልኩም፣ ኣረጊት ፋይል ካብ እንዳ ጓሓፍ ኣኪቡ እዩ። ስለዚ ናይ እንዳ ጓሓፍ ኣይሰርሕን እዩ በሎ። ኣተዓዠኩም። መርትዖ ክኸውን ኣይክእልን እዩ። መርትዖ ቃል ኣምላኽ እዩ። ቃል ኣምላኽ ድማ ነጻ ምዃንካ እዩ ዝእውጀልካ። የሱስ ጎይታ እዩ። ሓጢኣትና እንተተናዘዝና፣ ካብ ሓጢኣትና ኩሉ ከንጽሃና፣ ንሱ እሙንን ጻድቕን እዩ። ዘሰይ እዚ ቃል እዚ ክመጸለይ ከሎ፣ 4 ዓመት ከኣ፣ ቅድሚ 4 ዓመት በዚ መንገዲ ናይ ሜክሲኮ ኣብ ህይወቱ ዘጋጠሞ ነገር ካብ ምህላው ዝተላዕለ ብጣዕሳን ብኽስን ዝተመልአ ሰብ ኣሎ። እግዚኣብሔር ግን ብደም ናይ ኢየሱስ ክርስቶስ ነጻ ኢኻ እብለካ ኣሎ ኢየሱስ። ነጻ ኢኻ እብለካ ኣሎ ኢየሱስ። ኢየሱስ ጎይታ እዩ። ሃሌሉያ። ስለዚ ክሲ እናምጸ ክወቕሰና፣ ክሲ እናምጸ ክደቑሰና ክደሊ ከሎ ኣረኣእያና ንፍለዮ። ፍልይ ዝበለ ኣረኣእያ። ኖ፣ ኖ። ከምቲ ንስኻ ትርእየኒ ዘለኻ ግን ኣነ ኣይርእየኒ ዘለኹ ነብሰይ። ኣንታ ሕሸኩም። ከምቲ ንስኻ ትብሎ ዘለኻ ግን ከምኡ ይብለንን እዩ ዘሎ ቃል ኣምላኽ። ፍልይ ዝበለ ኣረኣእያን ፍልይ ዝበለ ኣተሓሳስባን ማለት እዩ። ካልእ መንፈስ። እዚ እምበኣር ፍልይ ዝበለ ኣረኣእያ ስለ ዘለዎ፣ ፍልይ ዝበለ ኣተሓሕዛ፣ ማለት ኣተሓሳስባ ስለ ዝሓዘ እዩ ካሌብ ንእግዚኣብሔር ፈጺሙ ክስዕቦ ክኢሉ። ብምርድኡ ተፈልዩ። ኩሉ ሰብ ተዘይሰዓበ ኣነ ግን ክስዕቦ እየ። ኣንታ ሕሸኩም። ኩሉ ሰብ እወ እንተዘይበለ እግዚኣብሔር እወ ተይሉ ኣነ ምስ እግዚኣብሔር እዩ ዝውግን እዩ። ኣንታ ሕሸኩም። ካብኡ ሓሊፉ ጸላእ ከምዝን ከምትን እንተበለኒ ኣምላኸይ ዝበለኒ ኣነ ግን ከምኡ እየ። እስኪ ከምኡ በሉ፣ ኣነ በሉ። ቃል ኣምላኽ ከም ዝብለኒ ከምኡ እየ። በቃ፣ ምኽንያቱ እሱ እዩ ፈጢርኒ። ክብሪ ንኣምላኽ ይኹን። እሱ ዝበለና ካብ ኮነ ኸዓ ናብ ቃል ኣምላኽ ክንምለስ ከገድስ እዩ ማለት እዩ። ስለዚ ፈጺሙ ንኽስዕብ ካሌብ ዝሓገዞ ፍልይ ዝበለ ኣረዳድኣ ስለ ዝሓዘ እዩ፣ ካልእ መንፈስ ዝብል ማለት እዩ። ኦኬ፣ ፈጺምካ ምስዓብ እንታይ ማለት እዩ? እዚ ፈጺምካ ምስዓብ ኣበርክትኡ ሓያል ኢለኩም እየ፣ ጥቕሙ ሓያል። ሓደ ናብቲ ኣትይዋ ዝነበረ ሃገር ክኣቱ፣ ናብቲ እግዚኣብሔር ዝበለሉ ነገር ክኣቱ እዩ። ንሱ ጥራሕ ከኣ ኣይኮነን፣ ዘርኡ ከኣ ክማልኦ እዩ። ኣንታ ኣሜን። ዘርእና ሒዝና ክንወጽእ ኢና። ጥራሕ ፈጺምና ንእግዚኣብሔር ሰዓብቲ ንኹን። ፈጺምና ናይ እግዚኣብሔር መንገዲ ሰዓብቲ ንኹን። ምስ ኣምላኽ፣ ምስ ቃል ኣምላኽ ንሰማማዕ እምበር፣ ብርግጽ ሰባት ንዝተወሰነ ግዜ ክወቕሱኻ ይኽእሉ እዮም፣ ክኸሱኻ ይኽእሉ እዮም፣ ከይቅበሉኻ ይኽእሉ እዮም። ኣብ መገዲ ግን ናይዚ ሰብ እዚ ህይወት ብትኽክል ይጸልወና ኣሎ። ስለዚ እግዚኣብሔር ምስዚ ሰብ እዚ ኣሎ ክበሃል እዩ። ኣነ ከምኡ እዩ ዝረኣየኒ ዘሎ ናይ ሰባት ኣዘራርባ። እግዚኣብሔር ብርግጽ ቃል ሰብ ይልወጥ ይብለኒ። ይልወጥ እዩ። ከምኡ እንድዩ ጳውሎስ እኮ ከምኡ ኣጋጢሞ። ብሕልፊ ኣብ መሊጤ ምስ በጽሐ ኢሉ፣ ኣብ መሊጤ ቅድሚ ምብጽሖም ብዙሕ መከራ እንድዩ ኣጋጢምዎም። ዳሕራይ ኣብ መሊጤ ምስ በጽሐ ግን ኣብኡ ኣብቲ ቦታ እቲ እንታይ ኮይኑ? ሓዊ ከቀጻጽል ጀሚሩ። የሱስ ጎይታ እዩ። ክቆርር፣ ቁሪ ምስ ቆረ ኩሉ ሰብ ኣብ ሓዉ፣ ኣብ ነናቱ፣ ማለት ኣብ ናይ ዝተኣጎደ ክስሕን ከሎ፣ እዚ ግን ባዕሉ ክኣጉድ ጀሚሩ። ኣሜን ኢለ ኣለኹ። ስለዚ ዕንጨይቲ ኣምጺኡ ከኣ ናብቲ ሓዊ ድርቢ ተበለስ ሓንቲ ተመን ከኣ መጺኣ ነኺሳቶ ማለት እዩ። ምስ ነኸሰቶ ሰብ እታ መሊጤ ድያ፣ መሊጤ እንድያ ሽማ። ማልታ ማለት እኮ ኣይሰብ ማልታ። ሓቀይ ዶ? ስለዚ ማልታ ከመይ ኮይኑ ማለት እዩ? ትፈልጥዋ ኢኹም እታ ታሪኽ። ጠልጠል ኢላ እታ ጸጋ እዩ። ኣይ፣ ኣታታታ ፓፓስ ያና ማር ዝበለ ይበል ጸጋ። ኣሜን ዶ? ጸጋ ብልዎ እስኪ። ዝኾነ ይኹን ክቐርበኩም ዝደሊ ሓሳባት ሎማዓንቲ ጸጋ ብልዎ። ጸጋ ብልዎ እቲ ሓዊ። ጸግ በኢየሱስ ስም። ጸግ በኢየሱስ ስም። ክሲ ጸግ። ፍርሂ ጸግ። ሕማም ጸግ። ጭንቀት ጸግ። ጸግ በኢየሱስ ስም። ኣንታ ብእምነት ግበሩ። ይኸውን እዩ። ይኸውን። It works። ኣነ ርእየ እየ፣ ይሰርሕ። ጸግ ኣብሉ። እወ። ጎይታ ይመስገን። ጸግ ኣቢሉ ምስ ረኣየ፣ ዳሕራይ እቶም ሰብ፣ እቶም ከተማ እንታይ፣ ኦይ፣ እዚ ሲ ኣምላኹ ብህይወት ክነብር ኣይፈቐደሉን። ገለ መርገም ወይ ገለ ሓጢኣት ኣለዎ ማለት እዩ ኢሎም። ሕጂ ክመውት እዩ፣ ሕጂ ክመውት እዩ እንዳበሉ እንዳተጸባበይዎ ከለዉ፣ ሰብኣይ ሆየ ደይመውት፣ ዘረባ ቅጽል። ኣተሓሸኩም። ዳሕራይ ኣፎም ለዊጦም። ኣይ፣ እዚ ሲ ሰብ ከማን ኣይኮነን ኢሎሞ። ኣምላኽ ኢሎሞ። እዚ ርጉም ክብለካ ጸኒሑ ሰብ፣ እዚስ መልኣኽ ይብለካ ማለት እዩ። ኣንታ ሕሸኩም። እዚኣ በቃ ገጽ ክትርሓቕ ትበሃሊ ዝነበርክስ፣ ኣንቲ ገጽክስ ክርእይና ናፊቕናኪ። የሱስ ጎይታ እዩ። ትድለዪ ኢኺ ትበሃሊ። ኣይ፣ ኣይ፣ ኣይ። ጎይታ ይመስገን። ስለዚ መርገምን ጸርፍን ዝነበረ ነገር ናብ ምረቓን ናብ ጽቡቕ ዘረባን እግዚኣብሔር ናይ ቃላት ሰባት ክልውጥ ይከኣል እዩ። የሱስ ጎይታ እዩ። ይከኣል እዩ እስኪ በሉ። ከማን መጽሓፍ ቅዱስ ክዛረብ ከሎ እንታይ እዩ ዝብል? ብዙሓት ሰባት ኣብ ጴጥሮስ ማለት እዩ፣ ነቲ ጽቡቕ ስራሕኩም ክርእዩ ከለዉ ይግረሙ እዮም። ምኽንያቱ ቅድሚ ሕጂ ብኾኽ ትብሉ ዝነበሩ፣ ቅድሚ ሕጂ ብጣዕሚ ኣዲክትድ ዝነበርኩም ብብዙሕ ናይ ሓጢኣት ነገር፣ ሕጂ ግን ካብኡ ወጺኹም ምርኣዮም እናገረሞም ብኣፎም ግን ይራገሙ ወይ ከዓ ይጻረፉ ኢሎም። ብኣፎም ይጻረፉ፣ ብውሽጦም ግን ምግራም ኣሎ። እቲ ውሽጦም ዘሎ ምግራም ግን ክትውስኹሉ ኣለኩም። ከመይ ንወስኸሉ? ፈጺምና ንኣምላኽ ብምስዓብ ብህይወትና። ኢየሱስ ጎይታ እዩ። ኣታ ኣሜን። ጎይታ ይመስገን። ሃሌሉያ። እቲ ኣፎም ኣይትስምዕዎ። እቲ ኣፎም ኣይትስምዕዎ። ብልቦም ግን ይድነቑ እዮም። ምኽንያቱ ከመይ ክኢልዎ እዚ ሰብኣይ እዚ? ንሕና እኮ ምኽኣል ኣብዩና ኣሎ። ሓደ መዓልቲ እንድሕር ደይሰተየ ወይ ሓደ መዓልቲ እንድሕር ዝኾነ ሓሽሽ ተይወሰደ እኮ ምሸት እኮ ዘንገጫግጨሉ። ንዓኻ ግን ዘንገጫግጭ የብልካ፣ ገለ የብልካ፣ በጥ ኢልካ ትድቅስ። ሃሌሉያ። ትራንኩሎ። የሱስ ጎይታ እዩ። ኢድካ ከኒና ትወስድ ዲኻ መደቀሲ? በኢየሱስ ስም ከኒና መደቀሲ ትወስድ ዘበለ ሎማዓንቲ ብስም የሱስ ፈዊስክ ኣሎ እግዚኣብሔር። ብመደቀሲ ትድቅስ ሰብ ኣላ፣ እግዚኣብሔር ግን ለዊጠ ኣለኹ። የሱስ ጎይታ እዩ። መደቀሲ ትወስድ ንሕጂ። ገና ክትድቅሲ ከለኺ ለጥ ክትብል ኢኺ። ድቃስኪ ከዓ እግዚኣብሔር ከጸብቖ ይብላ ኣሎ። ብየሱስ ስም ኣድቪላት ካብ ቤትኩም ኣውፅኦ ኣለኹ። በኢየሱስ ስም ኣሜን። ፕሬዝ ጋድ። ኣድቨርታይዝ ኣይገብረልኩም ድየ? ኢየሱስ እዩ ኣድቨርታይዝ ዝገብረልኩም። Jesus is Lord። ኣንተ ኣሜን። በቃ ኣብ ዓራት ክትድይብን ለጥ ክትብልን። ብቴሌቪዥን ከማን ኣይኮንካን ትድቅስ። ኢየሱስ ጎይታ እዩ። መዝሙር እናዘመርካ ክትድቅስ ኢኻ። ጎይታ ኢየሱስ ጎይታ እዩ። በቃ ኣሜን። ስለዚ ምድቃስካ ገርሞም። ካብኡ ሓሊፉ ድማ ወልፍታት ብምሉኡ ገዲፍካዮ ምርኣዮም ይገርሞም። እናተገረሙ ግን ይጻረፉ እዮም። ስለዚ ጸርፊ ይጥፈእ። ናብቲ ቃል ክምለስ ማለት እዩ። ስለዚ ዘረባ ሰብ እግዚኣብሔር ክቕይር ይኽእል እዩ። ስምዖን ብኸመይ ይቕይር? ፈጺምካ ንኣምላኽካ ክትስዕሞ ከለካ፣ ክትስዕሞ ከለኻ፣ ክትልወጥ ከለኻ፣ ከተኽብሮ ከለኻ፣ እግዚኣብሔር ከኣ ንዘኽበርዎ የኽብር። ፈጺሙ ስለ ዝሰዓበኒ። ስለዚ እሱ ጥራሕ ኣይኮነን፣ ዘርኡ ከኣ ክማልኦም። እዚ ሒዝና ናብ ገደል ክኸይዱ ኣይብሉን እዮም። ምኽንያቱ ዝረኣዩ ክርእዩ እዮም። እግዚኣብሔር ኣምላኽ ይመስገን። ፈጺምካ ምስዓብ እንታይ ማለት እዩ? ፈጺምካ ምስዓብ፣ ፈጺምካ ምስዓብ፣ ምስዓብ ማለት እንታይ ማለት እዩ ክብል ከለኹ፣ ኣብ ኤፌሶን 5 ቁጽሪ 1፣ ኣማርኛ እንዴ ዝተናጋሪ፣ ኢየሱስ ጌታ ነው። ፈጽመህ መከተል የሚል ቃል ነው እግዚአብሔር እየተናገረ ያለው። ፈጽመህ በመከተል አንተም ዘርህን ወራሾች ትሆናላችሁ ነው የሚለው። ፕሬዝ ጋድ፣ ፕሬዝ ጋድ። በአንቺ ህይወት ውስጥ እግዚአብሔር ምሳሌ ያያሉ ነው የሚለው። ያ ያንቺ ያለመሳካት፣ ያንቺ ያለመሆን የሁኔታዎችን ሰዎች ወደኋላ ሊጎታቸው ሳይሆን፣ አሁን ግን እግዚአብሔር የሚያሳይ ነገሮች እግዚአብሔር ከማድረጉ የተነሳ፣ በአንቺ ውስጥ ሰላሙ ከመጨመሩ የተነሳ፣ ስለ አንቺ እግዚአብሔር ከዚች ሰው ጋር አለ ብለው ንግግራቸው የሚቀይሩ አሉ ይለኛል እግዚአብሔር። ኢየሱስ ጌታ ነው። ሃሌሉያ! ኢየሱስ ጌታ ነው። እና የብዙዎችን አንደበት ስለ አንቺ ሲቀየር ነው። አታፍሪምና አትፍሪ፣ አትዋረጅምና አትደንግጪ ብሎሻል። ስለዚህ ፈጽመ በመከተል ጠላትንም ማሳፈር ይቻላል፣ ዘርህንም መውረስ ይቻላል። ኢየሱስ ጌታ ነው። ኢየሱስ ጌታ ነው። ኢየሱስ ጌታ ነው። ኢየሱስ ጌታ ነው። ውሰደው። ይሄ አማርኛ ነው። ኣብዚ ከባቢ መን እዩ ኣምሓርኛ ደ? ያ ቴክ ኢት ኢን ጂሰስ ኔም። ፈጽመሽ በመከተልሽ አያሳፍርሽም፣ አያሳፍርሽም፣ አላሳፍርሽም ነው የሚልሽ። እግዚአብሔር ይመስገን። በይበልጥ እግዚአብሔር አምላክ የሚያስደንቅ ስራ ሰርቼ ያስደንቃታለሁ ነው የሚለው። በይበልጥ ይህንን ወራት ወይም ደግሞ ይህንን ዓመት የመደነቂያ ወራት በያቸው። በመደነቅ የምትሞይበት ዓመት ነው ይላል ጌታ። ኢየሱስ ጌታ ነው። ሃሌሉያ። የመደነቂያ ወራት። ኣሜን። ኣታሕሸኩም። ኢየሱስ ጌታ ነው። ውሰጂው አንቺ። እዚህ ጋር አማርኛ ትናገራለች። የስ፣ እግዚአብሔር ይመስገን። በጤንነትሽ ላይ የእግዚአብሔር ኃይል አሁን ያልፋል። በይበልጥ በከበደሽ ነገር ላይ እግዚአብሔር ሶሉሽን ከእኔ ዘንድ አላት ይለኛል። መፍትሄ በእኔ ዘንድ አላት ይለኛል። በአደራ ዘንድ በእግዚአብሔር ፊት ስለ ሩቅ ስላለው የምታስቀምጪው ሰምቼሻለሁ ይልሻል ጌታ። ደግሞ መልስ ያሳየኛል። በቅርብ ወራት፣ ኦልሞስት 4፣ 5 ወራት ውስጥ ነው ማየው፣ ወደ አንቺ የሚመጣ መልስ አለ። ስለዚህ እግዚአብሔርን አስደንቃታለሁ ስላለሽ እልል በይለት ጠዋት ጠዋት ተነስተሽ። ኢየሱስ ጌታ ነው። ኢየሱስ ጎይታ እዩ። ምኽንያቱ ኣብ መንገዲ ስሕብ ስሕብ ስለ ዘበለኒ፣ እንታይ እዩ ዝስሕበኒ ዘሎ ኢሉ፣ እቲ መልእኽቲ ስለ ዘለዎም እዩ ማለት እዩ። እግዚኣብሔር ይመስገን። ፈጺምካ ምስዓብ እንታይ ማለት እዩ? ፈጺምካ ምስዓብ እንታይ ማለት እዩ ተልካ፣ ኣብ ኤፌሶን 5 ቁጽሪ 1 ክንሪኦ ከለና፣ ከም ፍቑራት ውሉድ ሰዓብቲ ኣምላኽ ኩኑ። ከም ፍቑራት ውሉድ ሰዓብቲ ኣምላኽ። ሰዓብቲ ኣምላኽ ምዃን ማለት እንታይ ማለት እዩ ተልና፣ ጽቡቕ እንግሊዘኛ ስለ ተንብቡ ኣንብቡ ኢኹም። ኢሚቴተርስ ኦፍ ጋድ ምዃን ማለት እዩ። ኢሚቴት ምግባር። እስኪ ኢሚቴት ምግባር በሉ። So we do not imitate fashion of people. We imitate God. Amen. Amen. Can I hear amen? ኣተ ኣሜን። የሱስ ጎይታ እዩ። ሃሌሉያ። የስ። ኢሚቴት ክንገብሮ ዝደለየና መጽሓፍ ቅዱስ፣ be imitators of God። እስኪ ከምኡ በልዋ፣ ነቲ ጥቓኹም ደላ ወይ ነቲ ጥቓኹም ደሎ። Be imitator of God። ንእግዚኣብሔር ሰዓብቲ ማለት ንእግዚኣብሔር ኢሚቴት ይገብር። ኢሚቴት። ብሕልፊ ብዛዕባ ኢሚቴት ዲክሽነሪ ክርኢ ከለኹ፣ watch what God does And then you do it. እግዚኣብሔር ዝገበሮ ትርኢ እሞ ንስኻ ኸዓ ትገብሮ። ንኣብነት እግዚኣብሔር ዝገበሮ እንታይ ትገብር ንስኻ? ሰብ ከፍቅር ክትሪኦ ከለኻ ንስኻ ኸዓ ሰብ ተፍቅር። ንሰብ ክልውህ ከሎ ክትሪኦ ከለኻ ንስኻ ኸዓ ትልውህ። እግዚኣብሔር ለጋስ ምዃኑ ምስ ረኣኻዮ ንስኻ ኸዓ ለጋስ ትኸውን። ኣንታ ኣሜን። ስለዚ watch what God does and then you do it. ካልእ imitator ማለት እንታይ ማለት እዩ? Copy him and follow his example. ኮፒ ትገብሮ። Copy paste, copy paste, copy paste from God ማለት እዩ። ኣተሓሸኩም። ስለዚ you copy God, paste ትገብሮ ኣካል። Copy paste። ኣተሓሸኩም። ኮፒ ምግባር፣ ምቕዳሕ ብሎ እቲ ትግርኛ። ቀዳሒ ምዃን፣ ቀዳሒ ምዃን። ኢሚቴተር ምዃን ማለት እንታይ ማለት እዩ? ቀዳሒ ምዃን፣ ቀዳሒ፣ ቀዳሒ። ብሕልፊ ትምህርቲ ቤት ኢኹም ትፈልጥዎ፣ እዚ ምቕዳሕ፣ ምቕዳሕ ትፈልጡ ኢኹም። ኦ፣ ኩላትና ቀዲሕና ኢና ዓቢና። ኣነ እኳ ንእሽተይ እየ ቀዲሐ። ብቁፅሪ እየ ዝፍለጣ። ግን ንስኻትኩም እውን ከምኡ ኢኹም፣ ኣጆኹም፣ ንፉዓት ምዃንኩም ፈልጥ እየ። ግን ናይ ሰነፋት ኣቀዳድሓ እግዚኣብሔር ክንቀድሖ ግን ይደልየና እዩ። ናይ ንፉዓት ከምዚ ናታትኩም ኣቀዳድሓ፣ ከምዚ ሕጂ ሪኢኹም ቁሩብ እየ ቀዲሐ ኢለ። ንስኹም ከኣ ኣነስ ቀዲሐ ኣይፈልጥ፣ ኣቕዲሐ ደኣ ኢኹም ትብሉ ምሽ? ከምኡ ኣይኮነን እግዚኣብሔር ግን ክንቀድሕ ዝደልየና። ናይ ሰነፍ ተምሃራይ ኣቀዳድሓ ቅድሕ ክነብሎ። ሃሌሉያ! ሰነፍ ተምሃራይ ከመይ እዩ ዝቐድሖ? ኣቀዳድሓ ትፈልጥ ዲኹም? ሽምካ ቀድሖ፣ ቁፅርኻ ቀድሖ። ወላ ስቕ ኢልካ እንድሕር ፅሒፍካ እሱ እውን መልሲ እዩ ዝመስሎ። ብምሉእ እዩ ዝቐድሓካ። As it is። ሽምካ፣ ሽም ኣቦኻ፣ ሽም ኣባሓጎ፣ ቁፅርኻ፣ ክላስካ ብምሉእ ቀዲሑ ኮፍ። ኢታ ወዲእካ ዶ ተተባህለ ወዲእካ። ናይ መን እዩ ወዲኡ ተተባሂሉ ናትካ እዩ ወዲእካ። So be imitators of God like this one. ልክዕ ከምኡ ሽሙ እውን ትቐድሕዎ። ኣንተሓሸኩም ቁፅሩ እውን ትቐድሕዎ። ክላሱ እውን ትቐድሕዎ። ኩሉ በቃ ቲክ ራይት ኤክስ ዝገበሮ ብምሉኡ ቅድሕ። That is imitators of God ምዃን ማለት እዩ። Praise God. Be imitators of God. እዚ ኢሚቴት ምግባር፣ ምቕዳሕ። ሕጂስ ንመን ኢና ንቐድሕ ዘለና ተልካ ግን ንሃሊውድ ኢኹም ትብልዎ ንስኻትኩም። ንሃሊውድ ኣክተርስ እዮም ብዙሓት ኢሚቴት ዝገብሩ። ወላ ኣከዳድናና፣ ኣዘራርባና። ንመን እቐድሕ ኣለኹ ምፍላጥ ኣየገድስን እዩ። ከመይ ኢልኪ ተሳኢልኪ ኣለኺ ኣርእይኒ። ንምንታይ ንመን ከም ትቐድሒ ከለኺ I will tell። ካበይ ኣምፂእኺ? ኣብ ገዛ ብሕልፊ if there is youngsters ንመን ከም ትቐድሑ ዘለኹም look፣ ኣብ ገዛኹም ንመን ጠቂዕኩም ኣለኹም? ሓደ በዚ ወንጫር ዝኾነ ሰብ ተቐዲሖም ጽባሕ እብለኩም ኣለኹ ክውንጭሩ እዮም። They will cut it። እወ፣ እዚ ብጫ ዝገበረ እንድሕር ኣሎ ኣብቲ ገዛ፣ በቃ መዓስ ክኸውን ኣይፈልጥን፣ ግን ሓደ ግዜ ብጫ ክገብሮ እዩ ክትርእዮ ኢኹም። እንደገና ሕጂ መፅያ ዘለኻ እዚኣ ልፅይ ኣዋልድ እያ። እዚኣ ልፅይ የብላ፣ በዚኣ ከዓ ከምዚ ኣቢለን ቃንዛ። So ንመን ኢና ኢሚቴት ንገብር ዘለና? But be imitators of God። ሰባት ክርእዩ ከለዉ ሲ ናይ ካልእ ሰብ ዲዛይን፣ ናይ ካልእ ሰብ ፋሽን ኣብ ህይወትካ ክርእዩ ዘይኮኑ ሲ as it is እዚ ሰብ እዚ ንኣምላኽ እዩ። የስ፣ ፍቓድ ኣምላኽ ዝፍጽም፣ ሓሳብ ኣምላኽ ዘለዎ፣ መንፈስ ቅዱስ ዘለዎ ሰብ ተባሂልካ ክትስመ እግዚኣብሔር ክትቀድሖ ደልየካ። ኣንታ ኣሜን። ከምኡ እዮም ሃዋርያት ሲ ምስ የሱስ ክርስቶስ ምስ ቀነዩ፣ ምስ ቀነዩ፣ ምስ ቀነዩ፣ ምስ ቀነዩ ሲ ሰባት ኣንሕና ናይ የሱስ ኢና ክብሉስ ኣይተጸበይዎም። ከማን ጴጥሮስ ክስሕን ቅርብ ተበለስ፣ ዋ፣ ንስኻ እውን ምስኡ ኔርካ ኢኻ ኢላቶ። ኖ፣ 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 ኣይኮንኩን፣ ካልእ ኣዘራርባኻ ከኣ ኣፍልጥ ኣሎ። ወላ ተተዛረበ ስቕ ተበለ፣ ንስኻ ምስኡ ኔርካ ትጨኑ ኣለኻ ኢላቶ። ናተይ ትግርኛ ማለት እዩ። ዳሕራይ እንደገና ቅርብ ኢላ ከዓኒ፣ ንስኻ ኣይኮንኩን ተበላ ኸዓ፣ እንሀልካ በላ ኣዘራርባኻ ኸዓ፣ ኣዘራርብኡ፣ ኣሰሓሕንኡ፣ ወላ ኣሰሓሕንኡ ከምኡ ማለት እዩ። ኣንታ ኣሜን። ኣካያይድ፣ ኦ፣ ኢየሱስ ጎይታ እዩ። Be imitators of God። ቡ፣ ሃሎ ኪያፓ፣ ኢየሱስ ጎይታ እዩ። ከምኡ ኩኑ ኣሕዋተይ። እግዚኣብሔር ይመስገን። ኣባኻስ ኢየሱስ ክረአ እዩ እግዚኣብሔር። ጎይታ ይመስገን። ምኽንያቱ ምስሉ ክንርኢ። እግዚኣብሔር ይመስገን። እግዚኣብሔር ኣብዚ ምድሪ እዚ ሓደ ሰብ ክርኢ እዩ ዝደሊ። ምስሊ ናይ ኢየሱስ። ንየሱስ እዩ ክርኢ ዝደሊ። ኣሕዋተይ፣ ንዓና ክርእየና እንድሕር ጀሚሩ፣ ትፈልጡ ዲኹም፣ ብባህሪና እንድሕር ርኢና እኮ፣ ኣብኡ ከሎ ሓዊ ይሰደልና። ግን ኢየሱስ ሽፍን ኣቢሉ። ኣንታ ኣሜን። ስለዚ ንሕና ኣብ ቅድሚ ኣምላኽ ክንቀርብ እንተኾይንና ንየሱስ ሒዝና ኢና ክንቀርብ ንኽእል። ንዕኡ ሒዝና ኢና ክንኣቱ ንኽእል። ልክዕ ከምኡ ክትገብሮ ከለኹም ኢኹም ጸላኢ ንዓኻትኩም የለልየኩም፣ ክትንክፈኩም ከኣ ኣይክእልን ማለት እዩ። እግዚኣብሔር ይመስገን። ስለዚ ሰዓብቲ ምስዓብ ማለት ኢሚቴተር ኦፍ ጋድ ምዃን ማለት እዩ። ካልኣይ ድማ ሰዓቢ ማለት ምዃን እንታይ ማለት እዩ ተልኩም? ምስ የሱስ ምንባር ማለት እዩ። ብሕልፊ ድማ ብናትኩም ቋንቋ ክንጥቀም ብፐርሰንት ደረጃ 100% ናይ እግዚኣብሔር ምዃን ማለት እዩ። 100%። ስራሕኩም you know it፣ 25% እየ ዝሰርሕ ትብሉ ኣለኩም፣ 50% እየ ዝሰርሕ ትብሉ ኣለኩም፣ 75% እየ ዝሰርሕ ትብሉ ኣለኩም። እግዚኣብሔር ግን 75% ክትመስሎ ይደልን እዩ፣ 100%። ኣንታ ኣሜን። 100%። ስለዚ ስራሕ ኣይኮነን ኣምልኾ፣ ስራሕ ኣይኮነን ኣሕዋተይ፣ ዝተፈላለየ ናይ እግዚኣብሔር ነገር። 100% ክንከውን እዩ እግዚኣብሔር ዝደሊ። ብግዜታት ሸናሺንና ባዶ ክንተርፍ እግዚኣብሔር ኣይደልን እዩ። ነዚ ነገር እዚ ምሳሌ ዝኾነና ኣብ ሉቃስ 5 ካብ 1 ስጋብ 11 እንድሕር ጴጥሮስ ርኢኹሞ ብትኽክል ሙሉእ ብሙሉእ ናቱ ክኸውን እግዚኣብሔር ከም ዝደልየና ኣብኡ ተንብቡ ኢኹም። እስኪ ሙሉእ ብሙሉእ እግዚኣብሔር ዝደልየካ በሉ። ሙሉእ ብሙሉእ እግዚኣብሔር ንዓኡ ክትመስል ዝደልየካ። ጴጥሮስ ኣብቲ ቃል እቲ ከነንብቦ ከለና ብንግህኡ ኢየሱስ ክርስቶስ ናብ ባሕሪ ጌንሳሬጥ ከም ዝመጸ ኢና ነንብብ። ስለዚ ክመጽእ ከሎ ኢየሱስ በዓል ጴጥሮስን እቶም ምስኡ ዘለዉ ድማ መርበቦም ክሓጽቡ ከለዉ ረኸቦም እዩ። መርበቦም እንዳሓጸበ ከሎ ግን ኢየሱስ ብንግህኡ መጺኡ። ኣሰይ፣ እዛ ግዜ እዚኣ ምሸት መስለኩም ኣሎ እምበር ንግሆ እዩ ንሓው። ንየሱስ ንግሆ እያ ሕጂ። ኣንታ ኣሜን። ብንግህኡ ጎፍ ንጎፍ ተራኺቡ። ሽዑኡ ሰባት የዳፍእዎ ነበሩ ይብለና። ነቲ ጴጥሮስ ግን እንታይ ኢልዎ? ንመርከብካ ወይ ንጃልባኻ እስኪ ቁሩብ ካብዚ ምድሪ ኣርሕቕ ኣብልና ኢሉ። ቁሩብ ተይ ክርሕቓ ለመኖ ይብለና። ኣርሓቓ። ምስ ኣርሓቓ ኸዓ ክሰብኽ ጀሚሩ፣ ከምህር ጀሚሩ። ምስ መሃረ ኣብ መወዳእታ ጸዊዕዎ ሕጂ እውን ንጴጥሮስ። ሰምዑኒ ኣለኹም? ብቓሉ ፈውሲ። ስለዚ ተቐበሉ። ነቲ ቃል ክትኣቱ ከሎ እቲ ቃል ኣብ ውሽጥኹም ዝሰርሖ ነገር ኣሎ። ስለዚ ንጴጥሮስ መሊሱ ሕጂ እውን ናብቲ መዓሙቕ ኪድ እሞ መርበብካ ድማ ንምግፋፍ ደርብዮ ኢሉ። መምህር እዩ። ኣንታ ሰብኣይ ወይ ገለ ኣይኮነን። ምኽንያቱ ይፋለጡ እዮም ነይሮም። ከም ዝፋለጡ ክነግረኩም እዩ። መምህር እዩ። ለይቲ ብምልእታ ጽዒርና ኢና። ብቓልካ ግን ንመርበበይ ድርቢ ድርቢ ተበለ፣ እቲ መርበብ ክሳዕ ዝቕደድ ዓሳ መሊኡ። እሱ ጥራሕ ኣይኮነን፣ ካልኦት እውን ክቐድዎ ክሳዕ ዝሓትት ማለት እዩ። ምስ መልአ ጴጥሮስ ግን ብዛዕባ እቲ ዝመልአ መርበብ ተገሪሙ፣ ኣነ ሓጢኣተኛ እየ ክብል ጀሚሩ። ኣነ ሓጢኣተኛ እየ ክብል ጀሚሩ። መን እዩ ከምኡ ክብል ዝኽእል ኣብዚ ቦታ እዚ ሕጂ? ሓዝዋ እዚኣ እስኪ። መርበብካ ብዓሳ እንተዝምላእ፣ ጀልባኻ ብዓሳ እንተዝምላእ፣ እንታይ ምቆጸርካ? ሓጢኣትካ ትቆጽር? ጽድቅኻ እምበር፣ ጽድቀይ እኮ። የስ፣ ኣይ ኖው። እግዚኣብሔር እኮ ምሉእ ብምሉእ እኮ ኣስሚረዮ ኢና ንብል ምሽ? ጴጥሮስ ግን ተረዲእዎ፣ ኣነ ሓጥእ ሰብ እየ እሞ ካባይ ርሓቕ እዩ። ስለዚ ሓደ ነገር ኣብዚኣ ነገር ክትንክፎ ክሓድገልኩም። በረኸት እንድሕር ኣብ ቤትኩም በዚሑ፣ ሕጂ እውን ወኣምላኽ ምሕረትካ እዩ ዝደሊ በሉ። ሕጂ እውን ምሕረትካ እዩ ክዕቅበኒ ዝኽእል። እዚ ኩሉ ብሓይለይ ኣይኮነን፣ ብዓቕመይ ኣይኮነን፣ ብምሕረትካ እዩ። ስለዚ ምሕረትካ ደልየ ምባል እዚኣ ጽብቕቲ በረኸትካ ትዕቀበላ መንገዲ እያ። ጸጋኻ ትዕቀበላ መንገዲ እያ። ካብዚ ወጻኢ ግን ክትንፋሕ እንድሕር ጀሚርካ ክትትኮስ ኢኻ። እዎ፣ እዚ ዓድኻ ብጣዕሚ ሕማቕ እዩ። ስቕ ኢልካ እንዳተነፋሕካ፣ እንዳተነፋሕካ ከርጉደካ ይኽእል እዩ። ስለዚ ትሕትና ብጣዕሚ እታ ዘላትካ ውህበት፣ እታ ዘላትካ ነገር ትዕቀበላ መንገዲ እያ። እምበኣርከስ ጴጥሮስ ኣነ ሓጥእ ሰብ እየ እሞ ካባይ ርሓቕ ኢሉ። ከምኡ ምስ በሎ ግን እንታይ ኢሉ? ሕጂ ኣይትፍራሕ ኢሉ። ትሕት ክትብል ከለኻ እግዚኣብሔር እንታይ ዝብለካ? ኣይትፍራሕ። ሕጂ ገፋፊ ሰብ ክትከውን ኢኻ እምበር ገፋፊ ዓሳ ምዃን ተገዲፉ። ኣታሕሸኩም። ገፋፊ ዓሳ ይገብረካን እየ፣ ገፋፊ ሰብ ክገብረካ እዩ። ሽዑ ይብለካ መጽሓፍ ቅዱስ፣ ኩሉ ሓዲጎም ሰዓብዎ ይብል። ኩሉ ሓዲጉ ስዒቡ። ስጋብ ኣብዚ ግን ጴጥሮስን የሱስን ዝፋለጥሉ ሓሙሽተ ፕሮሰሳት ኣሎ። ብሓሙሽተ ግዜ። እቲ ናይ መጀመርያ ጴጥሮስን የሱስን ዝተፋለጥዎ ኣብ ዮሃንስ ምዕራፍ 1 ቁጽሪ 42 እንድርያስ ሒዝዎ መጺኡ ማለት እዩ። ምስ መጸ ጴጥሮስ ሽሙ ተለዊጡ። የሱስ ናብኡ ክንመጽእ ከለና እቲ ናይ መጀመርያ ሽምና ይልውጠልና። ኣንታ ኣሜን። ሽሙ ምስ ለወጠሉ፣ the next step ናበይ ይኸይዱ? ቃና ዘገሊላ ምዕራፍ 2፣ ማለት ድማ ዮሃንስ ምዕራፍ 2፣ ናብ ቃና ገሊላ ከይዶም ማይ ናብ ወይኒ ከም ዝለወጠ፣ ደቀ መዛሙርቲ ድማ ብእኡ ከም ዝኣመኑ ነንብብ ኢና። እታ ናይ መጀመርያ ተኣምራት ክትግበር ከላ ጴጥሮስ ምስኡ ነይሩ። ትስዕቡኒ ኣለኹም ዶ ብሩኻት ኣሕዋተይ? Are you with me? ጎይታ ይመስገን። ስለዚ ማይ ናብ ወይኒ ክልወጥ ከሎ፣ ተኣምራት ክሰርሕ ከሎ ጴጥሮስ ምስኡ ነይሩ እዩ። ብቐትሪ ማለት እዩ። ምሸት ግን ኣበይ ከም ዝሓድር ኣይፈልጥን። ካልኣይ ቀጽሉ። ንሞት ቀሪቡ ዝነበረ ወዲ ኣገልጋሊ ኣብ ዮሃንስ 4 ቁጽሪ 46 የሱስ ክፍውስ ከሎ ጴጥሮስ ምስኡ ነይሩ እዩ። ኣብ ሉቃስ 4:28 ሳልሳይ ተኣምራት ኣብ መጽሓፍ ቅዱስ፣ ኣብ ቅፍርናሆም ኣጋንንቲ ዝነበሮም ሰባት ኢየሱስ ክፈትሕ ከሎ ጴጥሮስ ምስኡ ነይሩ እዩ። ራብዓይ ተኣምራት ኣብ መጽሓፍ ቅዱስ፣ ራብዓይ ተኣምራት ኣብ ሉቃስ 4:38 ሓማት ጴጥሮስ፣ ሓማቱ ማለት እዩ፣ ከም ዝፈወሰ ኣብ ምዕራፍ 4 ሉቃስ ነንብብ እዩ። ሓምሻይ ተኣምራት ዓሳ ከም ዘብዝሐ፣ ዓሳ ድማ ኣብዚ ቃል እዚ ኣብ ሉቃስ 5 ዘንበብናዮ፣ ኣብኡ ድማ እንደገና ኢየሱስ ዓሳ ከብዝሕ ከሎ ንርእዮ ኢና። ኣብዚ ሓሙሽተ ተኣምራታት ክኸውን ከሎ ጴጥሮስን የሱስን ይፋለጡ እዮም። ሎማዓንቲ ደኣ በጺሑ ኩሉ ሓዲጉ ሰዓቦ ዝበለ እንታይ እንተልና፣ ቅድሚ ሕጂ ሙሉእ ዝኾነ ምስዓብ ኣይኮነን ነይሩ። ቀትሪ ቀትሪ ምስ የሱስ፣ ምሸት ምሸት እንዳ ዓሳ። ምኽንያቱ ለይቲ ብምልእታ ጽዒርና ኢልዎ። ለይቲ ብምልኡ ዝጽዕረሉ ታሪኽ ኣሎ። ሎሚ ግን ካብዚ ጻዕሪ እዚ ክገላግሎ ኢየሱስ ብንግሁ ጎፍ ንጎፍ ተራኺብዎ። ኣንታ ኣሜን። ሎሚ ዘጽዕረካ ነገር እንታይ እዩ ኣይፈልጥን። ካብ ጻዕርኻ ግን ከዕርፈካ የሱስ መጺኡ ኣሎ። ካብ ጻዕርኻ። ስለዚ ሙሉእ ብሙሉእ ክትስዕቦ ክሓተካ ከሎሲ ካብ ጻዕርኻ ከዕርፈካ ደልዩ። ስለዚ ለይቲ ብምሉኡ ጽዒርና ዝብለሉ ታሪኽ ነይርዎ። ቀትሪ ቀትሪ ምስ የሱስ፣ ምሸት ምሸት እንዳ ዓሳ። ቀትሪ ቀትሪ ምስ የሱስ፣ ምሸት ምሸት እንዳ ዓሳ። ቀትሪ ቀትሪ ምስ የሱስ፣ ምሸት ምሸት እንዳ ዓሳ። ቀትሪ ቀትሪ ምስ የሱስ፣ ምሸት ምሸት እንዳ መን ክብለልኩም? እንዳ ዓሳ ኣይክየድን እዩ ግን ኣይበልኩም። ዓሳ ብልዑ ጽቡቕ እዩ። ከማን ዕድሜኹም የንውሕ ኢሎም እዮም። ጃፓንስ ከምኡ እዮም፣ ብዙሕ ስለ ዝበልዑ እዮም ዕድሜኦም ነዊሕ። ኣይ ኦፍ ኮርስ ናይ ጃፓን ነዊሕ ድዩ ዕድሜኦም? 50 ዘይኮነ። ኤኒወይስ፣ ንዓሳ ዘብል ግን ካልእ ታሪኽ ኣሎ ኣሕዋተይ። ቀትሪ ቀትሪ ምስ የሱስ፣ ምሸት ምሸት ወይ ከዓኒ ሰብ ኣብ ዘለዎ ግዜ እሙናት ንናይ እግዚኣብሔር። ካብ ሰብ ርሕቕ ምስ በልና ግን ናይ እግዚኣብሔር ነገር ዘፈልየና ነገራት እንታይ ኣሎ? ሎም ንዕኡ እግዚኣብሔር ስካት ክገብሮ መጺኡ። እስከ ኣብርሃሞ ነዚ ኣምላኽ ንዕኡ ክቆርጾ መጺኡ። ንዕኡ ክሰብሮ መጺኡ። ምሉእ ምሉእ ብምሉእ ናቱ ክገብረካ፣ ናቱ ክገብረካ፣ ናቱ ክገብረካ። ስለዚ ቀትሪ ቀትሪ ምስ የሱስ፣ ምሸት ምሸት ከዓኒ እንዳ ዓሳ። ከማን ከመይ ይመስለኒ፣ ቀትሪ ቀትሪ ምስ የሱስ ተኣምራት ክቆጸር ውዕል። ሎማዓንቲ ማይ ናብ ወይኒ ለዊጡ ወይ ተኣምራት፣ ምሸት እስኪ ከይደ ክዕልል ኢሉ ምሸት ዓሳ ከምዚ ክገፍፍ ከሎ ወላ ሓንቲ ሰብ ኣይሕዙን ዓሳ ማለት እዩ። ኣንታ ሎማዓንቲ እኮ ምስ መምህር ውዒልና፣ እንታይ ትብላታ? እወ ሽመይ ለዊጥለይ፣ እንታይ ትብላታ? እወ እሞ ኸዓ ዝገርመኩም ከዓ ሎማዓንቲ ማይሲ ናብ ወይኒ ለዊጡ ወይ ተኣምራት ትብሉ። ንጎ ኸዓ ኸይድ ውዕል ምስኡ፣ ውዕል ምስኡ ተኣምራት ርኢ መሰበለ ምሸት እዚኣ ኸዓ ትንክር ረኺበ። ምሸት ከዓ እንደገና ኸይዱ ሎማዓንቲ ኸ ከመይ ወዲ ኣገልጋሊ ናብ ሞት ቀሪቡ ነይሩሲ ኣብኣ ከሎ እኳ እዩ ሕውይ ኣቢሉ፣ እንታይ ትብላታ? ሳልሳይ ከዓ እንደገና ኸይዱ ንጎ ምስኡ ይውዕል ይውዕል፣ ዳሕራይ እንደገና ተኣምራት ረክብ። ዋ ሎማዓንቲ ዝረር ተኣምራት ተረኺቡ። እዋይ ሎማዓንቲ ነዘን ኣጋንንቲ ጫው ጫው ዘበለ፣ እዋይ ተኣምራት ዝገርም። ይኸይድ እንደገና ራብዓይ መዓልቲ። እዋይ ሎማዓንትስ ባዶ እዩ ኢሉ። ይህንታ ተጋሩ ሓማተይ ቢዝነሰይ ርእይዋሲ ከም ዘይጠቅም በቃ ቢዝነሰይ ካብ ናይ ሆስፒታል ገለ እኳ እዩ ኣገላጊልን ካብ ወፃኢ ድሒንን። ይህንታ ሓማተይ ሓሚማ ነይራስ ፈዊስዋ። ይኸይድ። ተኣምራት ክትቆጽር ኢየሱስ ኣይጸዋዓካ። ብኣኻ ግን እግዚኣብሔር ተኣምራት ክገብር ይደሊ እዩ። የሱስ ጎይታ እዩ። ስለዚ ተኣምራት ቆጸርቲ ክንከውን፣ ብናይ እግዚኣብሔር ነገር እናተደነቕና እናተደነቕና ክንነብር ጥራሕ ዘይኮነሲ ብኣና እውን እግዚኣብሔር ከድንቕ ይደሊ እዩ ኣሕዋተይ። ኢየሱስ ጎይታ እዩ። ስለዚ ቀትሪ ቀትሪ ተኣምራት ክቆጽር፣ ምሸት ምሸት ድማ ንሰብ ክነግር ዘይኮነሲ፣ ነገር ግን ሙሉእ ብሙሉእ ምስኡ ኮይኑ ንኣጋንንቲ ምስኡ ኮይኑ ጫው ጫው ከብላ። እንተ ኣሜን። የሱስ ጎይታ እዩ። ሕማም ከርሕቕ ካብ ህይወት ሰባት። ስለዚ ቀትሪ ቀትሪ ምስ የሱስ፣ ምሸት ምሸት ዝብላ ስለ ዝነበረ ንግሆ ብንግሆኡ እሱ ድማ ጎፍ ኢሉ። ጴጥሮስ ከኣ ነዚኣ ይርእይዎ ማለት እዩ። ኣነ ሓጥእ ሰብ እየ። ምኽንያቱ እሳ እያ። ኣነ ሓጥእ ሰብ እየ። ምሉእ ብምሉእ ኣይተወፈኹን። ሕጂ ግን ኩሉ ሓዲገ ስዕበካ ኢሉ። በቃ እዚኣ ደይ እዚኣ እንታይ ደልያኒ? ካብ ሕጂ ገፋፍ ሰብ ክገብረካ ኢሉ። ተመስገን። ገፋፍ ዓሳ ፕሮፌሽንካ ቀይሮ ኢልካ። ሎማዓንቲ ከምኡ ዝገብረኩም ነገር እግዚኣብሔር ፕሮፌሽንኩም ክቕይሮ። ንናይ እግዚኣብሔር ዘየኽብር፣ ንእግዚኣብሔር ግዜ ዘይህብ ፕሮፌሽን ዘለኩም ሰባት እግዚኣብሔር ፕሮፌሽንኩም ክቕይሮ ይብል ኣሎ። ኢየሱስ ጎይታ እዩ። ኢቭን ንናይ እግዚኣብሔር ግዜ ምሃብ ዝኸልኣኩም ስራሕ ዘለኩም እግዚኣብሔር ስራሕ ለውጢ ክገብር እዩ። ኣታሕሸኩም ክኸፍቶ እዩ እግዚኣብሔር። ንዕኡ ዘኽብር ነገር ከዓ ክበካ እዩ። ይኽእል እዩ እግዚኣብሔር ኣምላኽ ይመስገን። ይኽእል እዩ እስኪ በሉ። የሱስ ጎይታ እዩ። ስለዚ ፍጹም ስዒብዎ ማለት እዩ። ካብ ተኣምራት ምቑጻር ናብ ተኣምራት ምግባር ክሓልፍ ማለት እዩ። ስለዚ ፈጺምካ ክትስዕቦ ከለኻ ካብ ተኣምራት ምቑጻር፣ ካብ ብዛዕባ ሰባት ምድናቕ፣ ንስኻ ኸዓ እግዚኣብሔር ብኣኻ ሰባት ከደንቕ ክገብር። ሎማዓንቲ እዚ ንምንታይ ሰብ ከለኹ ይፈልጥን። እግዚኣብሔር ግን ኣብዚ ቦታ እዚ ምሉእ ብምሉእ ናቱ ኮይኖም ክገልግልዎ ዝደልዮም ሰባት እናሃለዉ ኣብ ካልእ ቦታ ዝተረኸቡ ኣለዉ። እዛ መዓልቲ ግን እግዚኣብሔር ካብቲ ቦታ እቲ ክመልሶም ጎፍ ንጎፍ ረኺበዮም ኣለኹ ይብለኒ። ጴጥሮሳት ረኺበ ይብለኒ ኣሎ እግዚኣብሔር። ጴጥሮሳት ሃፍሃፍ፣ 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 ሃፍሃፍ። ንጸባኢ ሃፍሃፍ ጽቡቕ፣ ናብራ ሃፍሃፍ ኣይኮነን ጽቡቕ። ላይፍ ኦፍ ክርስቲያኒቲ ሃፍሃፍ ኣይከውንን እዩ፣ ኣይሰርሕን እዩ። ኣንታ በትሪ ከይተብዛሕ ብለኒ ኢኻ። ፍርቂ ፍርቂ ዝበሃል ነገር ፍርቂ በቲ ገው ብለካ ምልስ ትብል፣ ፍርቂ በው። ስለዚ እናተሰበርካ ክትምለስ፣ እናተሰበርካ ክትምለስ፣ እግዚኣብሔር ከምኡ ዓይነት ህይወት ኣይደልየልካን፣ ኣይረኣየልካን። ብዙሕ ደገታት ከማን ተዓጸወ ናይ ብዙሓት ሰባት ክርኢ ከለኹ፣ ምሉእ ብምሉእ ናቱ ክገብሮም ስለ ዝደለየ እዩ። እዚ ውሰዱ ኣሕዋይ። ጻውዒት ዘለኩም ሰባት ኣለኹም። መንፈሳዊ ነገራትኩም ግን ክቐትል ጸላኢ ኣብ ዝኾነ ነገር ሸጒጡኩም ዘሎ። ካብቲ እተሸጎጥኩሞ ግን እግዚኣብሔር ኣውጺኡ ንኽብሩ ክጥቀመልኩም እዩ። ኣሜን። የስ። ንብዙሕ ምድሪ ዝዞሩ፣ ኣብ ብዙሕ ቦታ ድማ ንበረኸት ዝገብሮም ሰባት ኣለዉ ብለኒ ኣሎ። ኢየሱስ ጎይታ እዩ። ኣለዉ። ኣለዉ። ኣንቲ ሓፍተይ፣ ኣለዉ። ኣለዉ። ብዜማኺ ንገጽ ምድሪ ክትመልኢ ክብለኪ ኣሎ። ብመዝሙርኪ ንገጽ ምድሪ ክትመልኢ ክብለኪ ኣሎ። እግዚኣብሔር ኣምላኽ ኣብ ውሽጣ ናይ መዝሙር ምንጪ ኣፍሊቐ ኣለኹ ብለኒ ኣሎ። ከማን ብዝተፈላለየ ቋንቋታት። ፓወር ሆሊ ጎስት፣ ናይ እግዚኣብሔር ሓዊ። ፓወር ሆሊ ጎስት። ሃሌሉያ። ኣይፈልጥን፣ ንመጀመርታ ግዜ ርእያ። እግዚኣብሔር ግን ኣብ ውሽጣ ዝምንጩ ዝፈልቕ ውህበት ኣሎ ብለኒ ኣሎ። እዚ ድማ እግዚኣብሔር ዘርኣየኒ ብሲዲ ዝግለጽ፣ ካብኡ ሓሊፉ ድማ እናወጸት ኣብ ብዙሕ ናይ ገጽ ምድሪ ንእግዚኣብሔር ስራሕ እትግለጸሉ ባይታ ኣሎ ብለኒ ኣሎ። ኢየሱስ ጎይታ እዩ። ሃሌሉያ። ኣሜን። ኣብ ቤት ትምህርቲ ተሸጒጥኩም ዘለኹም፣ ኣብ ስራሕ እንዳ ሓሸማት ተሸጒጥኩም ዘለኹም፣ ካብቲ ተሓቢእኩሞ ዘለኹም ከውጻኩም ኢየሱስ መጺኡ ኣሎ። መጺኡ ኣሎ። ምሉእ ብምሉእ ንዕኡ ጥራሕ ክትከውን። ኣሜን። ኣሜን። እንኳዕ ናቱ ኾንኩም። ኣሰይ ብጣዕሚ። ኦይ። ስለዚ ምሉእ ብምሉእ ሰዓብቱ ክንከውን፣ ምሉእ ብምሉእ ክውንነና፣ ምሉእ ብምሉእ ናቱ ኾይንና ቆጸርቲ ክንከውን ዘይኮንናስ ገበርቲ ክንከውን። እስኪ ገባር በሉ። ገባር ተኣምራት ኣምላኽ ዘምልኽ፣ ገባር ተኣምራት ኣምላኽ ዘምልኽ፣ ኩሉ ዝኽእል፣ ኩሉ ዝነብር፣ ገባር ተኣምራት ኣምላኽ ዘምልኽ። የሱስ ጎይታ እዩ። ብኣኻትኩም እግዚኣብሔር ንብዙሓት ፈውሲ ክገብረኩም፣ ንብዙሓት ፈውሲ ክገብረኩም። ፓወር ኦፍ ሆሊ ጎስት ኣብ ልዕሌኹም፣ ናይ እግዚኣብሔር ጸጋን መንፈስን ኣብ ልዕሌኹም ኣሎ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። እግዚኣብሔር ኣእምሮኹም ባሪኹ፣ እንሆ እግዚኣብሔር ኣምላኽ ኣብ ዓበይቲ ዓበይቲ ስፍራታት ንምኽሩ ክጥቀመልኩም ዘለኹም ሰባት ኣብዚ ቦታ እዚ ኣለኹም። It is my first time to say this in this place only. ኣብዚ ቦታ እዚ እዚ ብሎ ኣለኹ። እግዚኣብሔር ኣለዉ ሓያላት ብለኒ ኣሎ። እግዚኣብሔር ኣለዉ ጻውዒት ዘለዉ ፓያ ዳባሳ። የሱስ፣ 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 ፍለይ የሱስ፣ ፍለይ የሱስ ኣብ ህይወቶም ዝፈልጥ ጸጋ ይቶ፣ ይቶ። የስ፣ ተቐበልዎ ኢየሱስ። ኢየሱስ ኣብ ህይወቶም ይእቶ። ጸጋ ኣብ ህይወቶም ይእቶ። የስ፣ ፍጹም ምስዓብ፣ ብፍጹም ናቱ ምዃን፣ ኩለንተናኻ ንዕኡ ምውፋይ፣ ፈጺምካ ምስዓብ። በዚ መንገዲ እዚ እንድሕር ኮይኑ ኣሕዋተይ፣ ብርግጽ ኣንሕና እውን ስድራና እውን ኣንሕና እውን ቤተሰብና እውን ኢድ እግዚኣብሔር ኣምላኽ ዝርእዩሉ። ሃሌሉያ! የሱስ ጎይታ እዩ። የሱስ ጎይታ እዩ። ኣሕዋተይ፣ I know እዚ ነገር እዚ ንኸይንገብር፣ ከይንስዕቦ ዝኽልክለና ወይ ከዓኒ ከም ዓንቀጽቲ ዝኾኑ ነገራት ኣለዉ። ማለት፣ ዋ፣ እንታይ ኢኻ ትብል ዘለኻ? ፈጺምካ፣ ፈጺምካ፣ በቃ፣ በቃ። ፈጺመ፣ ፈጺምካ፣ ፈጺምካ። ማለት ፈጺምካ ማለት 100%፣ 100%። ቁሩብተይ እኮ ኣይትሕሱን። እንታይ ኣተሓሳስበካ? ክንደይ ዓመት ክትነብር ኢኻ ትሕሱ? ሓንቲ ጽብቕቲ በሃላ ኣብ ሓደ ታክሲ ሰሚዐ። ኮፍ ኢሉ ነይሩ፣ ዝዛረብ ነይሩ። ሕስው ኣቢሉ ታክሲ ኣብቲ ቴሌፎን ኮይ፣ ኣበይ ኢኻ ዘለኻ? ኣብዚ ቦታ። ኣታ ኢልዎ፣ ጥውይ ኢሉ ኮይ። 1000 ዓመት ንዘይትነብር ትሕሱ? ኣታ ሓቂ ኮይ። ክንደይ ዓመት ክትነብር ኢኻ እሞ ትሕሱ? ኣብ ሓደ ቦታ ከዓኒ ዜብራ ስትሬት ነይሩ። በቲ ዜብራ ስትሬት ገዲፉ ብኻልእ ሰጊሩ። ዓዲ እንግሊዝ እዩ፣ እዚ ዘይኮነ። እሞ ኣንታ ሰብኣይ፣ ቦርደር ሰጊርካ ጥሒስካ ኣቲኻ፣ ሕጂ ድማ ኣብዚ ሕግታት እናጠሓስካ ትኸይድ። ዘይኣክል እቲ ምጥሓስ ሕጂ ሕግታት። ዘይኣክል። ዘይኣክል። እንታይ እዩ ዝነገሩ? ሕጂ እውን መሊስካ እንደገና እዚ ኸዓ ሕጊ ትጥሕስ ኣለኻ ኢሎም። ዜብራ ኣለካ፣ በታ ዜብራ ስገር። ኣንታ ሕሸኩም ብዜብራ ተጠቐሙ። ኣብኡ ዜብራ ተጠቐሙ። እዚኣ ሚስጥር እያ። ሚስጥረ ካህናት እያ። እዚኣ ሓዝዋ። ብዜብራ ብሕጋዊ መንገዲ ኺዱ። እንታይ የገድሰካ ብላክ ብላክ ትብል? ዋይት ዋይት ደይትኾን። በቃ እግዚኣብሔር ኣምላኽ ሲ ከምታ ቃል ዝሃበና ሲ ፍጹም በረኸት ካብ ሓቅኹም ዲኹም? ካብ ብላክ የብላ። ፍጹም በረኸት፣ ሙሉእ ውህበት ካብ ላዕሊ፣ ካብቲ ለውጢ ወይስ ምምላስ ዘይብሉ፣ ጽላሎት ዘይብሉ ኣቦ ብርሃናት እዩ ዝወርድ። እምበኣርከስ ናይ በረኸትና ምንጪ እግዚኣብሔር ካብ ኮነ፣ ካብ ሕጂ ክንነብር ከለና ሕጊ ምጥሓስ ደው የብል። ኣሜን። ጎይታ ባረክ፣ በረኸት ክበዝሕ። ኣሜን ኢሉ፣ በረኸት ክበዝሕ። ኣሜን ኢላ፣ በረኸት ክበዝሕ። ኣንታ ኣሜን። ኣሜን ወ። የሱስ ጎይታ እዩ። ክብሪ ንኣምላኽ እዩ። ፈጺምካ ምስዓብ እሞ ስግኣታት ኣለና እዩ። ፈጺምና ከይንስዕብ ካብ ዝገብረና ፍርሃት መጻኢ። መጻኢና በቃ ንፈርሆ። በዓል ጴጥሮስ እውን ከምኡ ፈሪሆም ክኾኑ ይኽእሉ። እዋጻና ድዩ የዋጻና? ቀትሪ ምስኡ ተወዓልና ሓይሽ። ምሸት ምሸት ከኣ ክንሽቅጥ ወይ ከኣ ካልእ ክንገብር ወይ ከኣ ናይት ክለብ ክንሓድር። ዋ፣ ከምኡ ከሎ ድዩ? ናይት ክለብ ኣሎ ድዩ ብዛ ዓዲ? እንድዒ። እሞ ምስ ሰብ ክትከውን ከለኻ መዝሙር መዝሙር ዘዘምረካ ወይ ከኣ እንዳልካ መንፈሳዊ ክትመስል ዝገብረካ፣ ካብ ሰብ ፍልይ ምስ ገበርካ ድማ ካልእ ዓይነት ህይወት ክትነብር ዝገብረካ ማለት እኳ እዩ እታ ናይ ምሸት ህይወት። ሎማዓንቲ ግን ሙሉእ ብሙሉእ ኣብ ቅድሚ ሰብ እውን ድሕሪ ሰብ እውን ሰብ ይሃሉ ሰብ ኣይሃሉ ናይ የሱስ እየ። ጎይታ ይመስገን። ስለዚ ፍርሃት መጻኢ፣ መጻኢና ንፈርሆ። ዋ፣ ገለ ነገር ህጉም ተበለና፣ ህጉም ኣየብለካን። ንኣምላኽ ኣሚኑ ህጉም ዝበለና ኣየለን። ፈጺምካ ፍርሃት መጻኢ። ስለዚ በዓል ጴጥሮስ ካብቲ ዝፈርህዎ ኢለ ዝሓስብ ሓደ ፍርሃት መጻኢ። ትፈልጡ ዲኹም፣ የሱስ ፈጺሙ ምስ ሰዓቦ ግን ሓደ ግዜ ከምዚ ኮይኑ፣ የሱስ ክርስቶስ ሰባት ክመልስ ጀሚሩ፣ ብዘረብኡ ማለት እዩ። These days የሱስ ኣብዚ ምድሪ ብኣካል እንተ ዝመላለስ ነይሩ፣ ክንደየነትና ምስ ሰዓብናዮ ኣይፈልጥን። ግን ብዙሓት ግን ክንስዕቦ ኣይንኽእልን ኢና። ምኽንያቱ ዘረብኡ ሓደ ሓደ ግዜ ይሕንቅፍ። እንታይ ኢሎሞስ? ስጋይ ተደይበሊዑ፣ ደመይ ድማ ተዘይሰትዩሲ ናብ መንግስቲ ኣምላኽ ክኣቱ ኣይክእልን እዩ። በለ ስጋ ከብልዓና ኢሎም ብዙሓት ንድሕሪት ተመለሱ እዮም። እቶም 12 ከዓ ዘኽዘኹ እንዳበሉ ክኸዱ ከለዉ ጥውይ ኢሉ፣ ንስኻትኩም ስንፉዓት በሉ ሰዓቡኒ ገለ ይበል፣ ንስኻትኩም ከ ክትከዱ ዶ ትደልዩ ኢኹም ኢሉ። ከምዚ እንዳተለማመጥካ ገለ፣ እንዳተለማመጥካ ገለ ትንበር እኮ ኣብዚ። ኣብቲ ግን ከምኡ እዩ ነይሩ። ተመለሱ። ንስኻትኩም እውን ክትከዱ ተደሊኹም ኪዱ። ጴጥሮስ ግን ኢሉ፣ ንስኻ ናይ ዘለኣለም ህይወት ቃል ኣለካ። ካባኻ እሞ ናበይ ኢና ክንከይድ? መሊስና እንዳ ዓሳ ክንምለስ? ኣንታ ናበይ እዩ ዝኸየድ ካብ ኣምላኽ ወጻኢ? ናበይ ኢና እሞ ካባኻ ንኸይድ? ንስኻ ናይ ዘለኣለም ህይወት ቃል ኣሎካ። ኢየሱስ ጎይታ እዩ። ምሉእ ምርዳእ ረኺቡ ማለት እዩ። ካልእ ኣማራጭ ከም ዘይብሉ ፈጺሙ ሓዲጉ። ኢየሱስ ጎይታ እዩ። ሎሚ ምናልባት ገለ ኣማራጭ እንተ ትረክብ፣ ገለ ኣጋጣሚ እንተ ትረክብ፣ ከምዚኣ ተጌርካ እኮ ከምዚኣ ክንገብረልካ ኢና እንተዝብሉስ፣ መን እዩ ንየሱስ ክስዕቦ ዝፈቅድ? መን እዩ ህይወቱ ሙሉእ ብሙሉእ ንየሱስ ዝሃበ? እግዚኣብሔር ከምኡ ዓይነት ሰዓባ ይደሊ ኣሎ ኣሕዋት። የስ፣ መጻኢኡ ክዓሪ ብኻልእ መንገዲ ቆራጭ ዝጥቀም ኣይኮነን። ነገር ግን መጻኢኡ ምስ ኣምላኽ ዝገበረ፣ ንስኻ ናይ ዘለኣለም ህይወት ቃል ኣለካ። ካባኻ እሞ ናበይ ኢና ንኸይድ? ኣሜን። ኢየሱስ ጎይታ እዩ። ሓደ ግዜ እውን ከምዚ ኮይኑ፣ ብሕልፊ ድማ ኣብ ከረን ምስ ደየበ ማለት እዩ። ሙሉእ መዓልቲ ምስኡ ምንባር ምስ ጀመረ፣ ሙሉእ መዓልቲ ምስኡ ምንባር ምስ ጀመረ ማለት እዩ። ሙሉእ መዓልቲ፣ ቀትሪ እውን ምሸት እውን። ስለዚ ናብቲ ኸረን ይወሲዱ። ኣብቲ ኸረን ምስ ደየበ ሽዑ ትርኢቱ ተለዊጡ ይብለካ። ኣሜን። የሱስ ትርኢቱ ምስ ለወጠ ዳሕራይ እዩ። ኣብዚ ምንባር ንዓና ጥዑም እዩ፣ ጥዑም እዩ። ኳዕ ናትካ ኮንና ማለት እዩ። እስኪ ጥዑም እዩ በል። ምስ የሱስ ናብራ፣ ምስ የሱስ ናብራ ክንደይ ይጥዕም፣ ሰላምካ ምሉእ ኣይትናወጽን፣ ኣይትናወጽን። ምስ የሱስ ናብራ እስኪ ክንደይ ይጥዕም በሉ። ሰላምካ ምሉእ ኣይትናወጽን፣ ኣይትናወጽን። ስለዚ ኢልዎ ኣብዚ ምንባር ንዓና ጥዑም እዩ፣ ኣብዚ ምንባር ይሕሸና። የስ፣ ከምኡ እናበሉ እዮም ስዒቦም ኣሕዋተይ። ሎሚ እውን የሱስ ስዒብኩም ማለት ኣብ መንጎ ጉም ዘብለና ኢልኩም ኣይትሕሰቡ። እግዚኣብሔር ኣብዚ ምንባር ንዓና ጥዑም እዩ። ህይወት ምስ የሱስ ይሽኩር እዩ። ኣንታ ክንደይ ከ ክጥዕም እዩ እንዳበልካ ትነብሮ ህይወት እምበር፣ ብምዩቕታ እንዳተመየቕካ ትነብሮ ህይወት ኣይኮነን። ስግኣት ዘይብሉ ህይወት ምስ የሱስ ምዃን እዩ። ስግኣት ዘይብሉ ህይወት፣ ህይወትካ ንየሱስ ምሃብ እዩ። ኣሜን። ስለዚ ምናልባት ንመጀመርታ ግዜ ዝመጻኹም ሰባት ተሃሊኹም፣ ግዲ በልኩም ስዓብዎ ጥራሕ። ከኽብረኩም እምበር ኣየዋርደኩም። ክትዝምሩ ኢኹም ሽዑ። ንመን መሰሕፈርካ እሞ ክሓፍር፣ ንዘኽበሩኻ ተኽብር። ጻድቕ ተሓዲጉ ዘርኡ ክልምን፣ የለን ኣይተጻሕፈን ኣይረኣኹን። ኣይትሐፍርን ኢኻ፣ ኣይትሐፍርን ኢኻ፣ ኣይትሐፍርን ኢኻ፣ ኣይትሐፍርን ኢኻ፣ ኣይትሐፍርን ኢኻ፣ ኣይትሐፍርን ኢኻ። ስምካ ኮይኑኒ ኣሎ መዕቆቢ ገዳም። ኣታታታታታታ ህይወት በቲ እኩይ ከይትንከፍ መታን ኣብ ማእከል ጸላእተይ ይገዝእ፣ ከም ሽደን ኣንበሳ ይተብእ። ኣይትሐፍርን ኢኻ፣ ኣይትሐፍርን፣ ኣይትሐፍርን ኢኻ፣ ኣይትሐፍርን ኢኻ፣ ኣይትሐፍርን ኢኻ። የሱስ ጎይታ እዩ። ስለዚ ኣሕዋተይ፣ ብዛዕባ መጻኢኻ ኒው እንዳበልካ ትነብረሉ ህይወት ኣይኮነን ክርስትና። ኣብዚ ምድሪ እዚ 100 ዓመት፣ ኣብ ዝመጽእ ድማ ናይ ዘለኣለም ህይወት ውሕስና ኣለዎ። ብሓንቲ እምኒ ክልተ ጭሩ ገው ተብለሉ ማለት እዩ። ኣብዚ እውን ኣይትስሕትን ኢኻ፣ ኣብ ላዕሊ እውን ኣይትስሕትን ኢኻ። ኢየሱስ ጎይታ እዩ። ምስ የሱስ ናብራ ጥዑም እዩ እስኪ በሉ ዓው ኢልኩም። ኣሰይ ክሽኩር በሉ ወላ። ኣታ ክጥዕም፣ ዋው፣ ሃሌሉያ። እንኳዕ ናቱ ኾንና። ደስ፣ እወ፣ እንኳዕ ናቱ ኾንና። ኣሜን። ኣሜን ኣይትውሕድ። ኣሜን ኣይትውሕድ። እወ። ኣብ ውሽጥኹም ዲፕረስ ዝገብረኩም፣ ሓዘን ደምጻልኩም፣ ኖ በልዎ። ኣይቀበለካን። ያ። ፍጹም። ኣሜን ብምባል ኣብርሩ። ኣብርሩ። ኣሜን እንዳበልኩም ጸልማት ኣብርሩ። ኣሜን እንዳበልኩም ሓዘን ኣባርሩ። የስ። ብሓዘን ክቕመጥ እንተዝፈቅድ ኣነ ምተቐመጥኩ ነይረ። ምኽንያቱ ቀረባ ግዜ ብህይወተይ ዝኾነ ነገር ነይሩ። ግን ትፈልጡ ዲኹም መን እዩ ትማሊ ከምኡ ዝብል ነበረ? እቲ ዝዓበየ ሰብ ኣብዚ ምድሪ እዚ 1000 ክትነብር ኣይኮንናን ንሰብኽ ዘለና። ኣብቲ ናይ ዘለኣለም ህይወት ግን ውሕስነት ክህልወካ እዩ። ስለዚ ናይ ዘለኣለም ህይወት ውሕስነት እንድሕር ረኺቡ ሓደ ሰብ በቃ ትራንኩዊሎ፣ እግዚኣብሔር ይመስገን፣ እግዚኣብሔር ሃበ፣ እግዚኣብሔር ወሰደ፣ ስም እግዚኣብሔር ኣምላኽ ይባረኽ ኢኻ ትብል። ኢየሱስ ጎይታ እዩ፣ ከምኡ በል እዩ ዝብለካ እግዚኣብሔር። የስ፣ ክደቁስ ዝመጸ ሓዘን ኣሎ፣ ከይትቕበል እዩ። ወላ ሓንቲ ሓዚንኪ ትልውጥዮ ነገር የብልክን። ኣመስጊንኪ ግን ትቕይርዮ ነገር። ከምኡ እዩ ዝብል እግዚኣብሔር ኣምላኽ ይመስገን። ብምስጋና ዝቕየር እምበር ብምኽያት ዝቕየር ነገር የለን። እንተሕሸኩም። እወ። ሓዘን ሓዘን እዩ ዝወልድ። ስለዚ ሓዘን ካብ ቤትካ ተርሕቆ ኣለካ። ግው ተብሎ፣ ተመስገን ትብል። ኣንቲ ኣሜን፣ ተመስገን። እወ፣ ገለ ዝተጎድአኩም ሰባት እግዚኣብሔር ኣመስግኑ። ብኣኡ ኢኹም ክትስዕርዎ ትኽእሉ። ተደይኮነ ግን ትቑዝሙ፣ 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 እቲ ዘቖዝም ከኣ እናሳዕረረ፣ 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 ገጽኩም ከኣ እናደየነ፣ እናደየነ፣ ውሽጥኹም እናቑሰለ፣ እናቑሰለ ካልእ ዓይነት ሕማም እዩ ዝወልደልኩም። ዋይ ሕማም ናባይ፣ ኖ! ተመስግን እየ። እታ ኣሜን፣ ኣመስግን እዩ ዝብለካ ዘሎ። ኣመስግን እዩ። ካልኣይ ብሓዘን ከይትርከቢ። ኣብ ቤትኪ ለይቲ ለይቲ እንዳበኸኽዮ ዘለዉ ጉዳይ እግዚኣብሔር ኣሎ። ስለዚ ኣመስግን። ኣመስግን። የሱስ ጎይታ እዩ። ስለዚ ሓደ ስግኣት መጻኢ ፍርሃት፣ ብዛዕባ መጻኢ ግን ውሕስነትና ውሑስ እዩ። ጎይታ ይመስገን። ካልኣይ ፈጺምካ ከይትስሕብ ዝገብረካ እንታይ እንተልካ፣ እቲ ዝተባህለለይ ደኣ ኣበይ ኣሎ ዘብል ማለት እዩ። ከምቲ ናይ ጴጥሮስ። በዓል ጴጥሮስ ሓደ ግዜ ከምኡ ኣጋጢሞ ኣብ ምዕራፍ 21። እቲ ዝተባህለልናስ ኣበይ ኣሎ? ኣንሕናስ ገፈፍቲ ዓሳ ክንበሃል፣ ገፈፍቲ ሰብ ክንከውን ኢና ተባሂሉ። ሓደ ግን ስጋዕ ሕጅስ ሓደ ሰብ ገፊፈ ደይፈልጥ ኢሉ። እሞ እንታይ ደኣ ሕሸና? ናብቲ ናይ ቀደም ስራሕና ደኣ ምምላስ ይሕሸና። ናብኡ ኪድ ተበሉስ ኣብ ምዕራፍ 21 ከኣ ኣብ ጎፍ ንጎፍ ተራኺቡ። መጺኦም ሕጂ፣ ሕጂ ከ እንታይ ክትገብሩ ናብዚ መጺኦም? ከምኡ እዩ ዝመስል። ኣቱም ደቀይ ኢልዎም፣ ኣሐጉሰካ። ዝብላዕ ነገር ዶ ኣለኩም ተበለስ፣ ሓንቲ እኳ ኢልዎም። እሞ ሓንቲ እኳ ዘይትረኽበሉስ እንታይ ኣምለሰካ? ሓንቲ እኳ፣ ወላ እኳ እኳ እዮም ኢሎም። ወላ እኳ፣ ወላ እኳ፣ ወላ እኳ ዘይትረኽበሉስ እንታይ ኣመላለሰካ? ኣብቲኣ በቃ፣ ወላ ተለኻ፣ ወላ ግብ ተበልካስ ምስ ኣምላኽ ዶ ይሕሸካ? ኣንታ ኣሜን። ወይ ግብ፣ ወይ ግብ ምስ የሱስ። ሃሌሉያ። ግብ ከኣ የላን፣ ክብ እያ ዘላ። እስኪ በሉ፣ ክብ እያ ዘላ በሉ። የሱስ ጎይታ እዩ። ስለዚ ኣቱም ደቀይ ኢሎም፣ ዝብላዕ ዶ ኣለኩም? ቼክ እዩ። ገለ እኳ፣ እሞ ገለ እኳ ደኣ እንታይ ኣምጻኩም? ሽዑ በሉ እስኪ በል፣ ነቲ መርበብኩም እስኪ ንምግፋፍ ደርብዮ ተበለ፣ ድርብይ ተበሎ፣ 153 ከክንዲ ገለ ዝኸውን። ኣብዚ መርበብ ኣይቅደድን እዩ፣ ብውሳኔ ኢኻ ትመጽእ። ኣብቲ መርበቦም ቀዲዱ እዩ እትዩ። ኣብዚ ግን መርበብ ኣይተቐደም። 153 ምስ ኣከቡ ሽዑ የሱስ ርኢ ተበለ ጴጥሮስ፣ ጎይታይ ኢሉ ጠለቆ። ጥሒሉ ማለት እዩ። ወላ ተጠሓልካ ኣይገድፈካን እዩ። ጎተት ኣቢሉ። ከምኡ እዩ ኣነ ዝርዳእ። ምኽንያቱ እዚ እንታይ ክገብር ደኣ ዘሊሉ ኣትዩ። እዚ ጥሒሉ። ናዕዳ። ምስ ወጸ ሽዑ ዝገርመኩም ውጽእ ተበሉስ እንጀራ እውን ኣሎ፣ ዝተጠብሰ እውን ዓሳ ኣሎ። ምስ የሱስ። ምስ የሱስ ኣሎ። ካብቲ ናቶም ኣይኮነን ኣብሊዕዎ። ካብቲ ናቱ እሱ ዝጠበሰ እዩ ኣብሊዕዎም። ኢየሱስ ጎይታ እዩ። ኣንታ ኣሜን። ስለዚ ምስ የሱስ ብሓቂ ጣዕሚ ኣሎ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ዝተጠበሰ ዓሳ እውን ኣጋጢምዎም። ኢየሱስ ጎይታ እዩ። ስለዚ ተስፎም ድሕሪኡ እግዚኣብሔር መሊኡ ኸዓ ሰዲድዎም። እታ ሳልሰይቲ ክመጽእ። ክሲ፣ ክሲ፣ ብዛዕባ ክሲ። እታ ክሲ ኸዓ እንታይ? ብዛዕባ ሓጢኣት ማለት እዩ። ንጴጥሮስ ፈጺሙ ከይስሕብ ካብቲ ዝገበሮ ኢሉ ኣብቲ ናይ መወዳእታ ክሓስቦ ከለኹ ከምኡ እዩ። እንታይ ኢሉ? እታ ክሲ ሰለስተ ሳዕ እንታይ ገይሩ ኢሉ? ሰለስተ ሳዕ እስኪ በሉ። ሰለስተ ሳዕ ክሒድዎ ምሽ? ኣይፈልጦን እዩ፣ ኣይፈልጦን እዩ፣ ኣይፈልጦን እዩ ኢሉ ምሽ? ዳሕራይ ከኣ ኢየሱስ ከኣ ሰለስተ ብሰለስተ ከኣ እናጨየለይ። ተፍቅረኒ ዲኻ? እወ። ራይት። እዚኣ እንታይ ገይረ? ተፍቅረኒ ዲኻ? እወ። ራይት። ተፍቅረኒ ዲኻ? ራይት። ሰለስተ ብሰለስተ መሰወራርደሉ፣ ሕጂ ሰዓበኒ ኢሉ። ኣንታ ኣሜን። ተፍቅረኒ ዲኻ ተይልካ ናይ ብምሉኡ ሓጢኣትካ ስርዝ። እወ ጥራሕ፣ እወ ኣሜን ጥራሕ በል። በቃ እዚኣ እዩ ዝደሊ። ከይድካ ፈርፈር በል ኣብ ደገ፣ ብብርክኻ ኺድ፣ ተፋሓኽ። በቃ ገለ ነገር ተሸኪምካ ምጻእ የብልናን ኣብ እንዳ ኢየሱስ። ኣብ እንዳ ኢየሱስ ንስሓ ትኣቱ ትጸሪ። ንስሓ ትኣቱ ትጸሪ። 40 መዓልቲ ገለ እቶ የላ። ኣንታ ኣሜን። የስ። ኣነ ኢሉ ጾረይ ቀሊል እዩ፣ ልበይ ድማ ትሑት እዩ። ንዓይ ሰዓቡኒ ኢሉ ኢየሱስ። ኣንታ ኣሜን። 40 ከየስገደ ክሓድገና ድዩ? ኣይ፣ እንታይ? 40 ሰጊድልካ እዩ ባዕሉ። ኣሜን። ሰጊዱልና እኳ እዩ። እሱ እኮ ስሌና ተኸትኪቱ እዩ። ስሌና ተገሪፉ እዩ። ስሌና ተቐቲሉ እዩ። ንሕና ብህይወት መታን ክንነብር ማለት እዩ። ስለዚ ብሰለስተ እናጭሑ ሰዓበኒ ኢሉ። ኣሜን ዶ? ክስዕቦ ክጅምር ከሎ፣ ናይ ሓጢኣት ሕጂ እዚኣ ወላ ሓንቲ ከም ዘየላ እዩ። ራብዐይቲ ኺዱ። ራብዐይቲ ናይ ሰብ ጉዳይ ከይትስዕብ ዝገብረካ። ናይ ሰብ፣ ስለ ሰብ በቃ። እዚኣቶም እሞ እንታይ ከምዚ እንድዮም? ኣንታ ሰሓብ እንዳ ተተባርስ ክላ ኣብኣቶም ዶ ኺኢሉ? ብመጀመርታ እንታይ ከም ትርኢ ረሲዕካ ኢኻ እምበር፣ ኣብ መጽሓፍ ቅዱስ ይኹን ኣብ ቃል ኣምላኽ ነንብቦ፣ ናባይ ረኣዩ። ከይትደኽሙ፣ ነፍሳትኩም ከኣ ምእንታን ከይሕለላ፣ ኣብ ሓጢኣተኛታት ክሳዕ ክንድዚ ምጽራር ዝተዓገሰ ናይ እምነትኩም ጀማርን ደምዳሚያን ኢየሱስ ክርስቶስ ጠምቱ እዩ ተባሂሉ። ኣብ ቤት ኣምላኽ ንመን ኢኻ ትጥምት ዘለኻ? ንየሱስ ኢኻ ጠምት ተባሂልካ። የሱስ ጎይታ እዩ። ኦፍ ኮርስ ንሕና እውን ጠምቱና ክንብል ይግብኣና እንድዩ። ከምቲ ጳውሎስ ንዓይ ረኣዩ፣ ንዓይ ምሰሉ እኳ ኢሉ እኳ ጴጥሮስ፣ ጳውሎስ፣ ንዓይ ምሰሉ። ኣነ ከምቲ ክርስቶስ ዝመስሎ ንስኻትኩም ከኣ ንዓይ ምሰሉ። ከምኡ ክንብል ይግብኣና እዩ። ግን እቲ ቀንዲ ንሕና ዒንትና ግን ክንገብሮ ዘለና ናብ መን? ኣብዚ ግን ክንርእዮ ከለና ጴጥሮስ ዳሕራይ ናይ ሰብ ጉዳይ ኣብ ማእከል ኣትዩ ማለት እዩ። ኣንብብዋ እስኪ። እዚኣ ብጣዕሚ እየ ዝደልያ። ኣብ ዮሃንስ ምዕራፍ 21 ካብ 19ን 22። 19ን 12 ሰዓበኒ ምስ በሎ ጴጥሮስ ክስዕብ ጀሚሩ ማለት እዩ። ክስዕብ ጅምር መሰበለ፣ ሓደ ወዲ መዝሙር ድማ ምስኡ ክኸይድ ምስ የሱስ ርእዩ። ዳሕራይ እንታይ ኢሉ? እዚ ኸ እንታይ ደኣ ምዃኑ ኢሉ። እስኪ ኣንብቡለይ ኣባ፣ እዚ ኸ እንታይ ምዃኑ ኢሉ። ኣሰይ ዘሐጉሰካ። ዮሃንስ ምዕራፍ 21 ካብ ቁጽሪ 19 22። በዚ ቃል እዚ እግዚኣብሔር ኣምላኽ ክረኽበኩም፣ ረኺቡ ድማ ክቐብኣኩም፣ ቀቢኡ ድማ ኣብ ገጽ ምድሪ ክገልጸኩም ስለ ዝደለየ፣ ክውድኦ ተደልዩ ዘሎ ነዚ እዩ። ኢየሱስ ጎይታ እዩ። ኣሜን ዶ? ፈጺምካ ምስዓብ፣ ፈጺምካ ምስዓብ፣ 100%። ኣሜን ዶ? ኢየሱስ ጎይታ እዩ። እስኪ በሉ፣ እዚ ኸ እንታይ ምዃኑ እዩ በሉ። እዚ ኸ እንታይ ምዃኑ እዩ በሎ። ኢየሱስ ከ እንታይ ኢሉ? ቁጽሪ 22፣ የሱስ ከኣ ክሳዕ ዝመጽእ ክጸንሕ እንተፈተኹ እንታይ ገዲስካ? ኣሰይ፣ ንስኻ ግዳ ሰዓበኒ በሎ። ስለዚ ስለ ሰብ ተዓንቀፍካ፣ ስለ ሰብ ብጣዕሚ በቃ ከምዚ ኮይነ በቃ ንክርስቶስ ከይስዕብ ገይርኒ ትብሎ እንድሕር ኣሊካ፣ ኢየሱስ ክርስቶስ መልሲ ኣለዎ። ኣሜን። መልሲ ኣለዎ። ኣሜን። እንታይ ከም ዝብል ትፈልጥ ዲኹም? እንታይ ግደሸካ? እንታይ ግደሸካ? ኣይብልን ድዩ? ሸ ስለ ዝበልኮ ድዩ? ገዲስካ እኳ እዩ። እንታይ ገዲስ? እዚ ራእይሽ? እወ፣ እንታይ ገዲሱካ? ንስኻ ግዳ ሰዓበኒ። እዚኣ ብግጥሚ ክገብራ ከለኹ፣ እንታይ ገደሰካ? ሰዓበኒ ግዳ። በቃ ስለ ሰብ እንታይ ገደሰካ? ሰዓበኒ ግዳ። ተባሃልካዮ ሰዓብ። ስለ ሰብ ክትዛረብ፣ ስለ ሰብ ክትርኢ፣ ናይ ሰብ ጉዳይ ዓንቂፍኒ፣ ጎቲትኒ፣ ቀምሽ ኣደይ ዓንቂፍኒ ክትብል ኣይኮነን። እንታይ ገደሰካ? ሰዓበኒ ግዳ። እስኪ ከምኡ በሉ። ኖ፣ ኖ፣ ኖ። እንታይ ገደሸካ? ሰዓበኒ ግዳ እዩ ዝብል ቃል ኣምላኽ በልዎ ነቲ ተቃውም ዘሎ። እንታይ ገዲሽካ ናይ ሰብ? እወ፣ ብመሰረቱ ሰብ ዶ ተሰዊእልካ እዩ? ሰብ ዶ መይትልካ እዩ? እንታይ መርኣይ ኣለካ? ናብ የሱስ ምርኣይ። ኣሜን ዶ? ናብቲ ጀማሪ እምነትና እንደምዳምያ። እዚኣ ገይረ ክዛረብ እሞ በዚኣ ክውድእ። ብሕልፊ ኣብ ዕብራውያን 12 ረኣይዋ ኢኹም። ኣብ ዕብራውያን 12 ምዕራፍ 1፣ መን ቁጽሪ 1፣ ኣብዚ ዝብል ኣሎ። ክሳዕ ክንድዚ እንታይ? ክሳዕ ክንድዚ እንታይ? ምእንትዚ ንሕና ድማ ብኽንድዚ ዝኣክል ደበና ምስክር ተኸቢብና ከለና፣ ንኹሉ ዝኸብደና ነቲ ዝጠብቀና ሓጢኣት ነርሕቕ። በቲ ኣብ ቅድሜና ተሓንጺጹልና ዘሎ መቀዳደሚ ኸኣ ብትዕግስቲ ንጉየ። ንጉየ፣ ጉየ በሎ ንጥቓኻ ዘሎ። ጉየ በሎ፣ ጉየ፣ ጉየ። ናብቲ ሕፍረቱ ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል ተዓገሰ፣ ኣብ የማን ኣምላኽ ተቐመጠ። ጀማሪ እምነትናን ደምዳሚኣን የሱስ ንጠምት። ንምንታይ ተልኩም? ምእንቲ ከይትደኽሙን ነፍሳትኩም ከይሕለላን ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ ዘክርዎ። ንየሱስ ዘክር። ንየሱስ ጥራሕ ረኣይ። እስኪ ንየሱስ ረኣይ በልዎ። እወ፣ በቃ ንየሱስ ረኣይ። ዝገርመኩም፣ እዚኣ ነገር እዚኣ ንየሱስ ክትርኢ ከለኻ ኣይትደክምን ኢኻ፣ ኣይትሕለልን ኢኻ። ምኽንያቱ እሱ ስለ ዘይደክም፣ ስለ ኣብ የሱስ እኮ ኣበር የለን። ተሐጉሰካ። ሰብ ንየሱስ እንድሕር ሪኡ ኣበር ከውፅኣሉ ይክእል እዩ። ወይ የሱስ እንታይ ይወፆ? ኣታ እንታይ ይወፆ? ወላ ሓንቲ ይወፆ። ኣብ ሜክሲኮ ሽከመካ፣ ኣብ ኣፍሪቃ ሽከመካ፣ ኣብ ኣሜሪካ ከዓ ክሽከመካ ብለካ። ኣይ ኣነስ ካልእ ገለ ገንዘብ ዳ ክሽከመኒ ተልካ ባዕልኻ ደኣ እምበር፣ ሕጂ እውን እሱ ክሽከመካ እዩ ዝብለካ ዘሎ። ኣታ ኣሜን። ኣይሓድገካን እዩ። ጎይታ ይመስገን። ምስ ጠዓመካ ኣይሓድገካ፣ ምስ ከፍኣካ ድማ ኣይርሕቐካን እዩ። መሊሱ ከማን ኣብቲ ዝኸፍኣካ ግዜ ሲ ኣለኹልካ ብለካ። ኢየሱስ ጎይታ እዩ። ኢየሱስ ጎይታ እዩ። ካብ የሱስ ኣበር ዝረኸበ ሰብ ኣሎ? የሱስ ኣበር የብሉን። ንዑ ምስኣብ ድማ ኣሕዋተይ የዋፂ እዩ። የዋፂ እዩ። የስ የዋፂ። ስለዚ ናብቲ ተበገስኩ ናብ የሱስ ዝጥምት ሰብ ኣይሓፍርን። እቶም ናብኡ ዝጥምቱ ሲ ኣይሓፍሩን ኢልካ፣ ገጾም ግን የንጸባርቕ። ቧዕ እዮም። ቧዕ እብሉ። ስለዚ መእታን ከይትደኽሙ ብነፍሳትኩም ከዓ ከይትሕለላ ኣብ ርእሱ ክሳዕ ክንድዚ ካብ ሓጥኣን ምጽራር ዝረኸበ እሞ ከዓ ዝተዓገሰ የሱስ ዘክርዎ። ናብ የሱስ እናጠመትካ ኢኻ ክትስቐል ትኽእል። ሓደ ግዜ ከምዚ ቶፖሊኖ ዝመስል ናይ ቆልዑት ፊልም ኣብ ሓደ ቦታ ተኸፊቱ ጸኒሑ ግን ርኢና ማለት እዩ። እንዳረኣና ከለና ዝገርመኩም ኣብቲ ቦታ ሰረቕቲ ኣትዉ። ስቴድየም እዩ። ኣብቲ ስቴድየም ድማ ኣኽላባት እዮም ዝወዳደሩ። ወዳደሩ እዮም ትፈልጥዎም እዮም ሰባት። ኣብ ገገለ ገዛ እውን ኣለዋ። እግዚኣብሔር ዝተመስገነ ይኹን። ሃሌሉያ። ፕሬዝ ጋድ። ጽቡቕ እዩ። እው፣ ሕጂ ይወዳደሩ እዮም። ሺሂ ኢና ደይ ንብሎም እምበር ኢት ንብሎም ኢና። ሕጂ ኢት ይወዳደሩ እዮም። ሕጂ ክወዳደሩ ከለዉ፣ ኤኒዌይስ፣ ክወዳደሩ ከለዉ ብኤሌክትሪክ እዮም ዝወዳደሩ። እታ ኣብ ቅድሚኦም ዝገብርዋ እንታይ እያ? ዓፅሚ እዮም ዝገብሩሎም። ርኢኹማ ተኾይኑ። ሕጂ እሳ ሸረር ኢላ ትኸይድ። ንዓ ኣርከብክዋ፣ ኣርከብክዋ፣ ኣርከብክዋ። ከምዚ ንስኻትኩም ትገብርዎ ሰው ተብልሉ ዶ? ሽው ኢሉ ሒዙልኩም መፅእ። ሸው። ፕሬዝ ጋድ። ኣንታ ምስ ሰብ እንደተፃወት። ሸው ኣብልሉ ንሓደ ቆልዓ ካብ ተምፂኹም። ሸው ኣብልሉ በቃ ዳደ ኢሉ ከምፃልኩም። ሓደ ቆልዓ ኣብቲ ኣለኩም። ናትኩም ሓገዝ ዝፅበ። ኣሜን። ኤኒዌይስ፣ ናብቲ ተበገስክዎ ክኸይድ ብጣዕሚ እየ እንስሳ ዝፈቱ። ሽዑ ኤኒዌይስ ይኸዱ ድሙ ነይራትና፣ ርግቢት ነይርኒ። ኤኒዌይስ፣ ናብቲ ተበገስክዎ ክኸይድ ከላኸል እየ ዘለኹ። ሕጂ ይጎዩ። ክጎዩ ከለዉ እታ እንታይ ዝበሃል እዮም ሒዞማ ማለት እታ ኤሌክትሪክ። ሽዑ ሰረቕቲ ኣትዉ እሞ ሰረቕቲ ኣትዮም የጥፍእዋ እታ መብራህቲ። ምስ ኣጥፍእዋ እታ ዓፅሚ ደው ትብል። ትፈልጡ ዲኹም? እቶም ናብታ ዓፅሚ እንዳረኣዩ ዝጎዩ ዝነበሩ ኣኻልብ ደው። ዳሕራይ ንሓድሕዶም ክጠማመቱ ጀሚሮም። በሎ ተናኸስ፣ በሎ ተናኸስ፣ ኣነ ድበልዓ፣ ኣነ ድበልዓ፣ ኣነ ድበልዓ፣ ኣነ ድበልዓ ክናኸሱ ጀሚሮም። እዚኣ ኣብ ልበይ ስምር ኢላ ኣትያ። ሰብ ንየሱስ ክርስቶስ ምርኣይ፣ ንየሱስ ክርስቶስ ምጥማት ከቋርጽ ከሎ ንሓዊ እዩ ዝርኢ። ትበልዓለይ ዲኻ? ክበልዓካ እየ፣ ክበልዓለይ። ትቅድመኒ ዲኻ ዓይነት። ተባሊዖም ተናኺሶም ሊትራሊ። ኣሕዋተይ ልክዕ ከምኡ እዩ። እቲ ኣብ ቅድሜና ዝተሰቕለ ኢየሱስ ክርስቶስ ከምቲ ንገላትያ ዝተነግሮም ቅድሚ ሕጂ ሲ ኢየሱስ ክርስቶስ ኣብ ቅድሚ ዒንትኹም ሲ ከም ስቁል እዩ ነይሩ። ሕጂ ግን ንሓቂ ከይትእዘዙ ሲ መን እዩ የዕዚምኩም እዩ። እቲ ስእሊ ካብ ርእስኹም ሲ መን ይወስዱ? ኩሉ ሳዕ ኢየሱስ ኢና ክንጥምት ዘለና። ብዛዕባ ሓውኻ ሕቶ ተሊካ፣ ብዛዕባ ሓፍትኻ ሕቶ ተሊካ ኣብ ቅድሚ እግዚኣብሔር ቅርብ ተልካ እግዚኣብሔር ዝብለካ፣ እንታይ ገድሽካ? እንታይ ገድሽካ? ሰዓበኒ ግዳ። መን ተጸባጻባይ ናይ ሓውኻ ገይሩ? እንታይ ገድሽካ? እስኪ በልዎ ነቲ ጥቓኹም ዘሎ። ሰዓበኒ ግዳ ብለካ ኣሎ በልዎ። That's it። ፈጺምካ ምስዓብ። ማርከስ ፈጺምና ንስዕቦ ብምንታይ እንተልኩምኒ? ብቓሉ። ምስ ቃል ኣምላኽ ሕብረት ክንገብር ከለና ንኣምላኽ ንስዕቦ። ኣብ ቅድሚ እግዚኣብሔር ግዜ ክነሕልፍ ከለና፣ ክንጽሊ ከለና ንስዕቦ። ንእግዚኣብሔር ብመንፈሱ ንስዕቦ። ኢየሱስ ጎይታ እዩ። ክንስዕቦ ከለና ኸዓ ብርግጽ ኣይሓድገናን። ናብ በረኽቲ እዩ ዘደይበና። በዓል ጴጥሮስ ናብ በረኽቲ እዮም ደይቦም። ትፈልጡ ዲኹም? ድሕሪኡ ባዕሉ እዩ ክማጎተሎም ጀሚሩ። ሓደ ግዜ ሓደ ሃብታም መጺኡ ናይ ዘለኣለም ህይወት ክረክብ እንታይ ክረክብ እዩ እንታይ ክገብር ኢልዎ። ሰዓበኒ ኢልዎ። እታ መወዳእታ ዝተዛረቦ ኩሉ ሸጥካ ሰዓበኒ ምስ በሎ ጨኒቓቶ። ምኽንያቱ ብጥሪቱ ዝእመን ስለ ዝነበረ፣ ሃብታም ስለ ዝኾነ ኣይኮነን፣ ብጥሪቱ ዝእመን ስለ ዝነበረ እዩ። ማርቆስ ጽቡቕ ገይሩ ፈቲሕዋ ኣሎ። ብጥሪቱ ንዝእመን ናብ መንግስቲ ኣምላኽ ምእታው ጭንቂ እዩ። ምኽንያቱ ንኽልተ ጎይቶት ክትግዝኡ ትኽእሉን ኢኹም ስለ ዝብል መጽሓፍ ቅዱስ። ዳሕራይ ጴጥሮስ እዚ ዲስከሽን ሰሚዑ ቅርብ ኢሉ፣ እንታይ ደኣ እዛ ነገር እዚኣ? ንሕና ኩሉ ሓዲግና ስዒብናካ ኣለና። እንታይ ዋጋና ኢሉ። ኣብዛ ምድሪ እዚኣ 100 ከዓበት ከሐጉሰካ ምስ ስደት። 100 ከዓበት ምስ ስደት። ኣብቲ ዝመጽእ ድማ ናይ ዘለኣለም ህይወት ዘይረክብ የለን። ሃሌሉያ! ምስዓብካ 100 ከዓበት ኣብዚ ምድሪ እዚ የርክበካ። ምስዓብካ ናይ ዘለኣለም ህይወት ውሕስና ክበካ። ስለዚ ፈጺሙ ዝስዕብ ኢየሱስ እዩ። ሎሚ ብ25፣ ብ75፣ ብ50፣ ብፐርሰንታይል ሸናሺንና ንእግዚኣብሔር ክንስዕቦ፣ ንዕኡ ክንስዕቦ ኣይደልየናን እዩ። 100% ብሕልፊ ፉሊ ሙሉእ ብሙሉእ ናቱ። ኣብ ስራሕ በዚ ክንፍለጥ፣ ኣብ ቤት ትምህርቲ በዚ ክንፍለጥ፣ ኣብ ገዛና በዚ ክንፍለጥ፣ ኣብ መገዲ በዚ ክንፍለጥ፣ ኣብ ምድቃስና በዚ ክንፍለጥ፣ ኣብ ምትሳእና በዚ ክንፍለጥ እግዚኣብሔር ይደልየና። ምኽንያቱ ንኽብሪ እዩ ጸዊዕና ዘሎ፣ ንዓላማ እዩ ጸዊዕና ዘሎ። ስለዚ ሎማዓንቲ እግዚኣብሔር ኣምላኽ ብኸምዚ ካብ ጸውዓና ሙሉእ ብሙሉእ ክንኮነሉ ዝግብኣና ነገር እንድሕር ኣልዩ፣ ሕጂ ክንኮነሉ ኢና ንኣምላኽ። ኣሜን ዶ? ብሕልፊ ፍርቃ ፍርቂ ዘለኹም ሰባት፣ ሃፍ ሃፍ፣ ሃፍ ስኪም ሃፍ ገለ ትብሎ ንኻልእ እዩ እምበር ንክርስትና ፉል እዩ። ምኽንያቱ ብመንፈሰይ እዚ ቃል እዚ ክቕበል ከለኹ ሓደ እግሪ ኣብዚ፣ ሓደ እግሪ ትብቲ ኮይኑ ከምዚ ብጠልጠል ዝኸዱ ሰባት ርእየ ኣለኹ። እግዚኣብሔር ግን ጴጥሮሳተይ ክረክብ የለን። ስለዚ ከምዚ ገጢሙ ብሓንቲ ብኽልተ እግሮም ክጎዩ ከለዉ ርእየኒ። እግዚኣብሔር ከጉየኩም። እቲ እግዚኣብሔር ኣባኹም ዝጀመሮ ሓሳብ ንኽፍጽም ጻውዒት ዝገብረልኩም ሰባት ኣለኹም። ንጸሊ።